بسم آبن ولدن منفس قدسن حدا أملا منفس قدوس با كاب سمايات وريدو نزم سوات زيز زللان زقدسلان زا معلت زيا خندي تفرها زا ساعت زيا خندي تسدمم يا سلام እግዚአብሔር مساين مساخاتكم من من تخلو بصمونان بفرهاتن قومون صليو كل برالت صحدك وتو ويا كبر سنبت إبرالي زجمع እግዚአብሔር ይፈልጠኒ ያከብር ሰንበተ ቤተ ክርስቲያን መጻሕፍተ ቅዱሳን ወይዳገቱ ጸሎተ ቅዳሴ ወይትምህርተ ክርስቲያን እግዚአብሔር ዋሳክሩ ንጉሥ ሰማያዊ ጎይታ ገጽካ ደለኹ ናትካ ገጽ ደላ ኣለኹ ኦ ጎይታ ነዚ ቁርባን እዚ ንዓኻ ንዘቕረቡ ምእንቶም ንዘምፅኡ ዘክር ኩሎም ኣብ መንግስቲ ሰማያት ዓስቦም ሃቦም ብዝበለፀ ድማ በዛ መዓልቲ እዚኣ ናባኻ ዘቕረበልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦን ኣብርሃምን ካብ መበለት ከዓ 2 ሳንቲምን ከም ዝተቐበልካ ከምኡ ብዙሕን ውሑድን ሕቡእን ጉህድን ዝኾነ ናይ ባሮትካ እሞም ተቐበል ኣባይቶም እውን ካብ ኩሉ ሰናያትካ ምላእ ቅዱስ ስምካ ምድሪ ከም ዘኽበሩ ኣብ ሰማያት ኣብ ዘሎ መንግስትኻ ዘክሮም በዚ እውን ንዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደሉ ኣለኹ እሞ ተቆጢዕኻ ድማ ካብ ባሪኻ ኣይትፈለ ረዳእ ኩነኒ ኣይትሕደገኒ ኣምላኸይ መድሓኒኒ ኢኻ እሞ ሸለላ ኣይትበለኒ ኣውሎጊዮስ ኪርዮስ ኢየሱስ ክርስቶስ ወዲ ሕያው እግዚኣብሔር ኣጊዮስ ማንጦስ ፓን ዋማን ጦን ኣላቲኖን እዩ ኣሜን ክርስቶስ ኣምላኽና ዝሕብስ እዚ ንስርየት ሓጢኣት ህዝብኻ መን ትኸውን ብሓቂ ብየማንካ ዕተብ ቢድካ ባርኽ بحيلها قدس بمنفسك نزحبس زي نسريت حياة حزبك يكون آمين آمين او ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና ካብ እግዚአብሔር ኣብ ስርየት ሓጢአት ንምርካብ እዚ ምስጋና እዚ ዝዕቤት እዚ ቅቡል ይኹን አሜን። ሓይልን በረኸትን ብርሃንን ቅዳሴን እዛ ቅድስት ቤተክርስቲያን እዚኣ ይኹን አሜን አሜን። እግዚአብሔር አምላኽና በረኻ
قربان أبيل تقبل كان نهون أبوشت مركب نابرهم أبرسم بان إلياس أبن باكر ميليوس نداويت أبا داورينا يوب سوا بيت مقدس كلت سانتيم كاب مبلة تقبل كاغمون قدسم كاز قربوني حتى باريخام وباون قربان تقبل بجحت ياتو يخون بزعل مزن بزمت سناي واقع فديولو من كل ساعة زلالم على آمين እግዚአብሔር ጓሳዩ ዝጎለኒ የብለይን ሃሎ ሻሃዮ ዕለኒ ናብ ዛዕረፍ ሁሉ ማይ መርሃኒ ንሱን ነፍሰይ የህዳ ምንቱ ስሙ ኢሉ መገዲ ጽድቂ መርሃኒ በትርሃን መርኩስካን የጽናኒ እዩ ብሩባሩባ ድነሞት እኳ እንተኸትኩ ንስኻ ምሳኢኻ ክፉ ኣይፈርህንየ ንስኻ ኣብ ቅድሚ ገጸላተይ መዓልት ሰርዓለይ ጽዋኤይ መሊኡ ይጅርብባሎ ብሓቂ ሰህልኻን ምህረትን ብኩሉ ዕድሜ ክስዕበኒ እየን ኣብ ቤት እግዚኣብሔር ከዓ ንዘለዓለም ክነብር እየ ሃሌሉያ ምስጋና ንኣብን ወልድን መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቀናናይ ገሊላ ምፀውዕኻ ናብ መርዓ ዝኸድካ ሞ ዝበረካሎም ነቲ ማይ እውን ናብ ወይኒ ዝለወጥካዮ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮን ፀሃዮ ኩሉ ሰዓት ንሂወትናን ነብስናን ስጋና መንፈስናን ይኹኑ ኣብን ወልድ መንፈስ ቅዱስን ምሳና ኹን እሞ ወይኒ ደስታን ሓጎስን ምላ ንሰናይ ነገር ንሂወትን ንመድሓኒት ስርየት ሓጢኣትን ልቦናን ፈውስን ምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ኣምላክ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን ኣሜን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋህድ ጎይታና ኢየሱስ ክርስቶስ እውን ብሩኽ እዩ ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልድን መንፈስ ቅዱስን ክብሪ ምስጋናን ይግባእ ሎምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝጸልዩ እግዚአብሔር ትለመንካየ ኩሉ ይስማዓኻ ናይቲ በኩር ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትካን ቁርባንካን ይቀበለልካ ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣወሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይትእትወና መንግሥትን ሓይልን ክብርን ንዘለዓለም ናትካ ኢሞ ኣሜን ኦዝት የማርያም ቅዱስ ገብርኤል መልአክ ሰላምታ ሰላም ለክለኹ ድናኽ ድንግል ኢኺ ብስጋኽውን ድንግል ኢኺ ኣደይ እግዚአብሔር ታቦት ቤታ ሰራዊት ሰላም ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሓድገልና ካብ ፍቅሪ ወድኺ ኢየሱስ ክርስቶስ ጸልም እንታና ምሕረት ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ ኣብ ዘለናዮ ብፍርሃትን ብጽሞና ንቁም ሃዱ አብ ቅዱስ አሐዱ ወልድ
ቅዱስ አሐዱ ውእቱ መንፈስ ቅዱስ ኩልክሙ አሕዛብ እስመ ጸናት ምሕረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ሃሌሉያ ጸሎት ሰላም ለኩልክሙ አኩቶ ለገባር የዘና አትላልየነ እግዚአብሔር መሐሪ አቡ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ መሰውረነ ወረድአነ አቀበነ ወአቅረበነ ወተወከፈነ አብሁ ወተማይጸነነ ወአጽንዓነ ወአብጽሐነ እስከ ዛቲ ሰዓት ንስአሎ እንከ ከመ ይቀበነ በዛቲ ዕለት ቅድስ ኩሎ መዋዕለ ሕይወትነ በኩሉ ሰላም አዜብ ኩሉ
እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ አቡን ጎይታናን አምላኽና መድሓኒና ኢየሱስ ክርስቶስ ልዕሊ ኩሉ ግብርን መንቲ ኩሉ ግብርና ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕኻናን ክሳብ ብዛዕለ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና ዋስተብቁ كما يمهرنا እግዚአብሔር ويسأل علينا ويتوكف ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይስየኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ ኦ መፍቀሪ ሰብ ስለዝን ልምነካ ኣሎና ካብ ምሕረትካ እንደልሎና ነዛ ቅድስቲ ዕለት እዚኣ ኩሉ ዘመን ህይወትና ንዓኻ ምፍራው ፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡን ጉድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕ ካብ ኩሉ ህዝብኻ እውን ኣርሕ ካብዚ ቅዱስ ቦታ እዚ እውን ኣርሕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅሪ ቤትን ኩሉ ሓይሊ ጸላእን ክንረግዝ ስልጣን ሃበና ንስኻ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበርና ፈተና ኣይትእትወና ሓደ ወድኻ ጎይታናን ኣምላኽና መድሓኒና ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታን ምሳኻ ማዕረ ዝኾነ ወሃቢ ህይወት መንፈስ ቅዱስን ክብርን ጽንዓትን ብኡ ዘለካ ሎሙን ኩሉ ሰዓን ዘለዓለም ዓለም ኣሜን አሜን ተንሥእ ለጸሎት እግዚኦ ሰላም ለኩልከሙ ምስለ መሓድሽ ኩሉን ዝሓዘ እግዚኣብሔር ኣቦኡ ንጎይታናን መድሓኒናን ኢየሱስ ክርስቶስ ልምና ኣሎና ልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ዓስራትን ናይ መዘከርታ ምስጋናን ብዙሑን ውሑድን ሕቡእን ጉህድን ዘቕርቡ ከቡእ እናደለዩ ዝህብዎን ዘይብሎም ድሌቶም መግሰሰማ ይቀበለሎም ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ጸልዩ በእንተ ለያበውኡ ሞባእ
ለጸሎት ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ህብስቲ ንስኻ ኢኻ ምንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ህይወትና ካብ ህያውነትካ ሰናይ ልምንን ንምሕፀና ኣሎና መፍቀሪ ሰብ ኣብዚ ናትካ መንፈሳዊ ታቦት ኣንቢርናዮ ናብ ዘለና ህብስቲ እዚ ናብዚ ፅዋዕ እዝን ገዝካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኣንፀሃዮም ነዚ ህብስቲ እዚ ንጹህ ስጋኻ ኸውን ለውጦ ኣብዚ ፅዋዕ እዚ ዝቕዳሕ ወይነ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ሩህሩህ ምስ ዝኾነ ሰማያዊ ኣቦኻ ማዕረ ምስ ዝኾነ መሕወይ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን በምሳልቲ 3 መዓልትን 3 ለይትን ኣብ መቓብር ዘንበሩሉ እዚ ብሩኽ ጻሕሊ እዚ ኣንቢርና ኣሎና ኣዳውና እውን ስጋኻ ከም ዝገነዙ ከም ኣዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እሞ ሎምን ኩሉ ሰዓት ንዘላለም ዓለም ትእዛዝ ናይ ኣቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀለን ቅንዓትን ጽልና የህድር ስግዱ ለእግዚአብሔር በፍርሃት ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማዘር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ነዋርያት وفيلك منفس قدس زحدر كلام منفس قدس تقبلون زحدكم لهم حتياتهم كحد قلم نزي حدكم لهم كنا حتياتهم هيك حد قلم من زبل كايم حجونا بز قدس بيت كريستيان كا كل جزينا هيك نسر هنسرون أنا قلت خابز علم زي حتيات كسرين كل ما عصر تعمس عن كفاتحون كأسرون أقوي تغان السغال سلطان كنا تبكا حجوك مفكر سبك محرتك نلمن ندلنا لنا من تزمبارت كاسبتنا نسنا بطاتين ديتاتين حواتين حتين من تايم انت رخم زخون كعقل قالي خونا كن مسوي خارج سماد نمزلو كل ما امنت لمن كا مقدم حرت كاس رجلنا كل ما اسر حتياتنا ورسالنا وقويتا فليتنا بدفرات كيف فلتنا بصحتات بتون كل كون بقفات لبي بقبر خونا بمزراب ويكافت اتمس انت بدلنا كان يشبد خام تفلت خامو ولو وهم بقرص قويتا كل فترتنا حتياتنا سريتها بنا بارخنا قدسنا ناس أكبرنا نخل زخام فتحيم أقويتا نفسات أكبرتي قائماتك قبر إجابير قبر الشروش دانا مريم تكلا بركة أب دانيال ولد جبريل قبر مسكال هاي لمريم ولد تسيان أبرهاتسيان ولد تسنبت ولد جبريل ولد تنسى ولد كرساس ولد هايمانات نفس كلهم سماتات إرترانا نفس عرفتها بلنا عنا ما فرحسم كامل عنا قدس قاد كام فس أماسنا عنا أولو وحقيتنا أملاقنا مدحنا يذكر الصاص نسخاء خام مسكانان كبرنا أغان قرب لنا سماهم زغنة ربغان مسخا معرم حوم زغنة
منفس قدسن لمن كل ساعة نزل عالم عالم آمين من تقدسات እግዚአብሔር بمحرته سمرت كقبرنا من تزحدنا سقاون دمون نلمن آمين وقويتا يغرب لنا ناتو أمنات بنصحنا كنهلو كهبنا من تهيمانوتنا نلمن آمين وقويتا يغرب لنا كسامة فتصمتانا بحبرة منفس قدوس كنهلونا من محبرنا نلمن آمين وقويتا يغرب لنا እግዚአብሔር ኣብ ኩሉ መከራናን ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምን آمين وقويتا يغرب لنا እግዚአብሔር ምስኦም ምእንቲ ቆጽረና ምእንቲ ቅዱሳን ሰማዕታት ንለምን آمين وقويتا يغرب لنا ንሳቶም ከም ዘስምርዎ ንሕና እውን ክነስምሮ እግዚአብሔር ምእንቲ ክህበና ዕድሎውን ክከፍተልና ምእንቲ ሉካት ሐዋርያት ንለምን آمين وقويتا يغرب لنا ነቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳት ሰማዕታት ንለምን آمين وقويتا يغرب لنا ብንጽህና ልቦናና ናይ ሃይማኖት ቃል ብዘይጉድለት ክንቀንዕ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነፍሲ አቡነ አንጦንዮስ ከዕርፍ ርእሰ ሊቀ ጳጳሳትና አባ መቃርዮስን አባ ሽኖዳን ንለምን آمين وقويتا يغرب لنا እግዚአብሔር ናይ ክህነት ስልጣን ካብኣቶም ከይርሓቀ ትዕግስትን ፍርሃትን ክሳብ መፈጸምታ ክህቦም ጾማኦም ድማ ቅበል ምእንቲ ቀሳውስቲ ንለምን آمين وقويتا يغرب لنا እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጾማኦምን ፍቕሮምን ክዝክር ምእንቲ ዲያቆናት ንለምን آمين وقويتا يغرب لنا እግዚአብሔር ድልየት እምነቶም ክፍጽም ትዕግስትን ክህብን ምእንቲ ተራዳእቲ ዲያቆናትን አንበብትን መዛሙራን ንለምን آمين وقويتا يغرب لنا እግዚአብሔር ልመኖን ክሰምዕ ንዓዘዘ መንፈስ ቅዱስ ኣብ ልብን ክሕድር ጾማኦም ክቕበል ምእንቲ መባባታትን ራእይ ዘይብላን ንለምን آمين وقويتا يغرب لنا እግዚአብሔር አክሊል ድንግልና ክህቦም እግዚአብሔር ውሉድን አዋልድን ክኮኑ ጾማኦም ድማ ክቕበል ምእንቲ ደናግል ንለምን آمين وقويتا يغرب لنا እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን آمين وقويتا يغرب لنا ብንህፅና ኮይኖም ክህሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝያውያንን ምእመናንን ንለምን آمين وقويتا يغرب لنا እግዚአብሔር ሰናይ ዕድልን ኃጢአትን ምስስራይ ካልኣይ ምውላድን ንዝርከበሉ ጥምቀት ክህቦም بمحتم قدست سلاسين كهتمومن منت نوس كريستيان نلمن آمين وقويتا يغرب لنا እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መርሒ ሃገርና ንለምን آمين وقويتا يغرب لنا እግዚአብሔር ፍርሃቱን ጥበቡን ክህቦም ምእንቲ መኳኒ ሰብአ ስልጣንን ንለምን آمين وقويتا يغرب لنا እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ካሕስበሉን ካሕልየሉን ምእንቲ ኩሉ ዓለም ንለምን آمين وقويتا يغرب لنا እግዚአብሔር መንገዲ የማን ክመርሖም ናብ ማሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነዱ ሰባት ንለምን آمين وقويتا يغرب لنا እግዚአብሔር ንናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙዓትን ንለምን آمين وقويتا يغرب لنا እግዚአብሔር ፍጹም ከረጋግኦም ምእንቲ حزناتن قوياتن لمن آمين وقويتا يغرب لنا እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እስራት ንለምን آمين وقويتا يغرب لنا እግዚአብሔር ንናብ ሃገሮም ክመልሶም ምእንቲ ምሩካት ንለምን آمين وقويتا يغرب لنا እግዚአብሔር ትዕግስትን ቁንዕን ትምህርትን ክህቦም
ፍጹም ዋጋ ጾምኦም ክወፍሎም ምእንቲ ዝተሰዱ ሰባት ንለምን አሜን። ወጎይታ ይቅረበልና እግዚአብሔር ብቅልጡፍ ክፍውሶም ምህረቱን ጸጋኦምን ክልከሎም ምእንቲ ህሙማትን ድውያትን ንለምን አሜን። ወጎይታ ይቅረበልና እግዚአብሔር ናይ ዕረፍቲ ቦታ ክህቦም ምእንቲ ነቶም ኣብ ቅዱስ ቤተ ክርስቲያን ዝሞቱ ሰባት ንለምን አሜን። ወጎይታ ይቅረበልና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምህረት ተመሊሱ ፍጹም ዕረፍትን ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን አሜን። ወጎይታ ይቅረበልና እግዚአብሔር ዝናብ ኣብ ዝደለይዎ ቦታ ከዘንም ምእንቲ ዝናብ ንለምን አሜን። ወጎይታ ይቅረበልና እግዚአብሔር ንኣፍላግ ክሳብ መሰኖምን ማቕሞምን ክመልእ ምእንቲ ማያት ኣፍላግ ንለምን አሜን። ወጎይታ ይቅረበልና እግዚአብሔር ንምድርን ዝዝራእን ዝዕጸድን ክህባ ምእንቲ ፍረ ምድርን ነዞም በረከቱ እንልምን ዘሎና ዓይኒ ልቦናናን ኣብሪሁ ብመንፈስ ሰላም ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር አምላክና ቀሪብና ንለምን አሜን። ወጎይታ ይቅረበልና ባር መንፈስ ቅዱስ ንተንስእ ለቢብና ብጸሎት ክንዓቢ ብስሙም ክንምካሕ ኣብ መሰረት ነቢያትን ሐዋርያትን ክንነት ጸሎትና ሰሚዑ ክቕበል ንእግዚአብሔር አምላክና ቀሪብና ንለምኖ ጸሎት ለኩልክሙ
እግዚአብሔር አምላኽና ቀደም ብኢድ ባሪያኻ ኢያሱ ወዲ ነዊሕ ቅፅሪ ኢያሪኮ ከም ዘፍረስካ ከምኡ ከዓ ብቃል ባሪያኻ ቅፅሪ ሓጢኣተይን ሓጢኣት ኩሉ ህዝቢ ከናፍርስ መልኣኽ ናባእትዩ ኣብ ቅድሚያ ደው ኢሉ ኦ ምልእቲ ጸጋ ተሓጐሲ ባሂበል ክበላ እግዚአብሔር ምሳኺ እዩ ስኺ ኻብ ንሲ ብርኽቲ ኢኺ ክውን ብርቑ እዩ ኣብ ክርስቶስ ወዲ ክለምንልና ኃጢአትና ምእንቲ ኸሓድገልና ስብሃት ወክብ ለስሉስ ቅዱስ ይደሉ መንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይዜን ወዘልፈኒ ለዓለም ዓለም አሜን ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይዜን ወዘልፈኒ ለዓለም ዓለም አሜን ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይዜን ወዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይዜን ወዘልፈኒ ለዓለም ዓለም አሜን ዝክረኒ አቡየ ቀሲስ በጸሎትከ ቅድስ እግዚአብሔር መስዋዕትኻ የምዕዝ እግዚአብሔር መስዋዕትኻ የምዕዝ አብብ ማዕዛዕታን ከነትካ ድማ ይቀበል ናይተማ በክቱ ቤተክርስቲያን ካህናት ኣሎ እግዚአብሔር መስዋዕትኻ የምዕዝ ማዕዛዕታን ከነትካ ካብ ጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ተዘከረና አቡየ እግዚአብሔር ገሊላ መስዋዕት ጸሎትከ ራሕመት ቅድስ ማዕዛዕታን ከነትካ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጼዴቅን ዕጣን አሮን ዘካርያስን ካህናት ከም ተቀበለ ይቀበለልካ ይፍቲ بركة ጳውሎስ ይደር በላይነካ በረከተ ጳውሎስ ይደር በላይነካ
ስብሃት ወክብ ለስሉስ ቅዱስ ይደሉ ይደሉ ወለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ኢዜን ወዘልፈን ለዓለም ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደሉ ወለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ኢዜን ወዘልፈን ለዓለም ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደሉ ወለአብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ኢዜን ወዘልፈን ለዓለም ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደሉ ወለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ኢዜን ወዘልፈን ለዓለም ዓለም አሜን። ኩሉን ጎይታናን መድኃኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማሕደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ሙላዱ ዘይኣምን ዘበለ ጳውሎስ ከም ዝበሎ ክሳዕ እቲ ሓድሽ መጻእት ጎይታና ፍሉይ ይኹን። ቀዳማይ ቆሮንጦስ ምዕራፍ 1 ካብ ፍቕሪ 17 ስጋ ፍጻሜ ከመይ ክርስቶስ ወንጌል ክሰብኽ እምበር ከጠምቕ ኣይላኸንን እንተኾነ እቲ ናይ ክርስቶስ ኣብ መስቀል ሙማት ኮንቱ ምእንቲ ካይከውን እቲ ብስራት ኣብ ክእለት ዘረባ ዝተበሰረ ኣይነበረን። ከመይ ቃል መስቀል ነቶም ዝጥፍኡ ዕሽነት እዩ፣ ንኣና ነቶም እንድሕን ግና ሓይሊ ኣምላኽ እዩ። ምክንያቱ እቲ ጽሑፍ ጥበብ ጠቢባን ከጠፊ እየ ፍላጣት ከዓ ከፈርስ እየ እዩ ዝብል። ጥበበኛ ደኣ ኣበይ ኣሎ? መምህር ሕጊ ኣበይ ኣሎ? ፍላስፋ እዛ ዓለም እዚኣኸ ኣበይ ኣሎ? ኣምላኽ ዶ ንጥበብ ነዛ ዓለም እዚኣ ዕሽነት ኣይገበሮን እዩ? ሰባት ንኣምላኽ ብጥበቦም ከየፈልጥዎ እግዚኣብሔር ብጥበብ ከልኮሎም። ነቶም ዝኣመኑ ግና በቲ ከም ዕሽነት ዝቁፀር ንሕና ንሰብኮ ወንጌል ከድሕኖም ደለየ። ከመይ ኣይሁድ መልእክት ይልምኑ፣ ግሪካውያን ድማ ጥበብ ይደልዩ። ንሕና ግና እቲ ንኣይሁድ እንቅፈት ንህዛብ ከዓ ዕሽነት ዝኾነ ዝተሰቕለ ክርስቶስ ንሰብኽ ኣሎና። ነቶም ጽውዓት ኣይሁድ ኮነ ግሪካውያን ክርስቶስ ሓይሊ ኣምላኽ እዩ፣ ጥበብ ኣምላኽ እውን እዩ። ከመይ ዕሽነት ኣምላኽ ካብ ጥበብ ሰብ ይበልፅ፣ ድኻም ኣምላኽ ከዓ ካብ ሓይሊ ሰብ ይብርትዕ። ኣሕዋተይ ኣብቲ መጽዋዕትኹም እሞ ተመልከቱ። ብዙሓት ካብኻትኩም በተሓሳስባ ሰብ ለባማት ወይ ሓያላት ወይ ጭዋታት ኣይነበርኩምን። ኣምላኽ ግና ነቶም ጠቢባን ምእንቲ ከህፍር ንዕሽነት ነዛ ዓለም እዚኣ ሓረየ። ነቶም ብርቱዓት ምእንቲ ከሕፍር ከዓ ንድኻም ነዛ ዓለም እዚኣ ሓረየ። ነቲ ዘሎ ከንቱ ምእንቲ ክገብር ከዓ ነቲ ብዓለም ሕሱርን ንኡቅን ዘየሉን ሓረየ። እዚ ከዓ ሰብ ኣብ ቅድሚ ኣምላኽ ምእንቲ ከይምካህ ኢሉ እዩ። ንስኻትኩም ግና ካብኡ ኣብ ክርስቶስ ኢየሱስ ኢኹም ዘለኹም። ንሱ እቲ ካብ እግዚኣብሔር ዝተዋህበና ጥበብ እዩ። በዚ ጥበብ እዚ ድማ ጽድቅን ቅድሳንን ድሕነትን ኮነልና። እዚ ከዓ እቲ ዝምካሕን ብእግዚኣብሔር ደኣ ይመካሕ ዝብል ጽሑፍ ምእንቲ ክንፍጽም ኮነ። 1 Corinthians chapter 1, verse 17 to the end. For Christ did not send me to baptize, but to preach the gospel, not with words of human wisdom,
lest the cross of Christ be emptied of its power. Christ, the wisdom and power of God. For the message of the cross is foolishness to those who are perishing, but to us who are being saved, it is the power of God. For it is written, I will destroy the wisdom of the wise, and the intelligence of the intelligent I will frustrate. Where is the wise man? Where is the scholar? Where is the philosopher of this age? Has not God made foolish the wisdom of the world? For since in the wisdom of God, the world through its wisdom did not know him, God was pleased through the foolishness of what was preached to save those who believe. Jews demand miraculous signs, and Greeks look for wisdom. But we preach Christ crucified, a stumbling block to Jews and foolishness to Gentiles. But to those whom God has called, both Jews and Greeks, Christ the power of God and the wisdom of God. For the foolishness of God is wiser than man's wisdom, and the weakness of God is stronger than man's strength. Brothers, think of what you are when you were called. Not many of you were wise by human standards. Not many were influential. Not many were of noble birth. But God chose the foolish things of the world to shame the wise. God chose the weak things of the world to shame the strong. He chose the lowly things of this world and the despised things, and the things that are not, to nullify the things that are, so that no one may boast before him. It is because of him that you are in Christ Jesus, who has become for us wisdom from God, that is, our righteousness, holiness, and redemption. Therefore, as it is written, let him who boasts boast in the Lord. ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሓብቲ ኣብ ቅድስት ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩላትኩም ዕፅፍን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ዱንያን ለነሳይከ አክሊለ ስብሐት ወጸልይ በእንቲአነ ነፍሳቲነ ሳይሎ ምሕረቱ በእንተ ስሙ ቅዱስ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ናይ ጎይታናን መድኃኒናን ኢየሱስ ክርስቶስ ናይ ጴጥሮስ ሐዋርያት ዝተጻሕፈ መልእኽቲ እዚዩ ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን። ቀዳማይ ጴጥሮስ ምዕራፍ 4 ካብ 1 ክሳብ 11 እምበኣር ክርስቶስ ብስግኡ ተሳቒዩ እዩ። ሓደ ሰብ ብስግኡ ምስ ተሳቐየ ሓጢኣት ኣይገብርን እዩ እሞ ንስኻትኩም በዚ ሓሳብ እዚ ተዓጠቑ። ሽዑ በቲ ኣብ ምድሪ ክትነብሩሉ ዝተዋሃበኩም ተሪፉ ዘሎ ህይወትኩም ብፍቓድ ኣምላኽ እምበር ብትምኒት ስጋኹም ኣይክትነብሩን ኢኹም። ደጊም እቲ ብዕብዳን ብፍትወት ስጋ ብስኽራን ብጓይላ ዓቐንን ዘይብሉ መስተ ብዘጸይፍ ኣምልኾ ጣዖት ክትነብሩ ከለኹም ከምቲ ኣሕዛብ ዝደልይዎ እናገበርኩም ዘሕለፍኩሞ ዘመን ይኣክል ናብቲ ዕያግ ርኽሰት ምስኣቶም ስለ ዘይጎየኹም ይግረሙ ንኣኻትኩም ከዓ ይጸርፉ ኣለዉ። ንሳቶም ንህያዋንን ንሙታንን ክፈርድ ተዳልዩ ዘሎ ጸብጻብ ክህቦ እዮም። እቶም ሕጂ ሞይቶም ዘለዉ ሽሕ እኳ ከም ሰብ ብስጋ እንተተፈርዱ ብመንፈስ ከም ኣምላኽ ኮይኖም ብህይወት ምእንቲ ክነብሩ ወንጌል ተሰብከሎም። ናይ ኩሉ ነገር መወዳእታ ቀሪብ እዩ። ስለዚ ጸሊኹም ምእንቲ ክትክእሉ ገዛእ ርእስኹም ዝገትኡን ጥንቁቓትን ኩኑ። ፍቕሪ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ ንሓድሕድኩም ብምሉእ ልቢ ተፋቐሩ። ብዘይ ምዕዝምዛም ተቐበልቲ ጋሻ ኩኑ። ናይቲ ብዙሕ ዝዓይነቱ ጸጋ ኣምላኽ እሙናት ኣገልገልቲ ብምዃን ነፍሲ ወከፍኩም ከምቲ ዝተቐበልኩምሁ በጸጋ ኮይንኩም ንሓድሕድኩም ኣገልግሉ። እቲ ዝሰብኽ ቃል ኣምላኽ ይስበኽ፣ እቲ ዘገልግል በቲ ኣምላኽ ዝሃቦ ሓይሊ የገልግል። እዚ ከዓ ኣምላኽ ብኢየሱስ ክርስቶስ ብኩሉ ነገር ምእንቲ ክምስገን እዩ። ክብርን ስልጣንን ንዘለዓለም ንዑ ይኹን ኣሜን። አሜን።
Therefore, since Christ suffered in his body, arm yourself also with the same attitude, because he who has suffered in his body is done with sin. As a result, he does not live the rest of his earthly life for evil human desires, but rather for the will of God. For you have spent enough time in the past doing what pagans choose to do, living in debauchery, lust, drunkenness, orgies, coarseness, dissemble, and idolatry. They think it's strange that you do not plunge with them in the same food of dispassion, as they heap abuse you. But they will have to account him who is ready to judge the living and the dead. For this is the reason the gospel has preached even to those who are now dead, so that they might be judged according to men in regard to the body, but living according to God in regard to the spirit. The end of all things is near. Therefore be clear-minded and self-controlled, so that you can pray. Above all, love each other deeply, because love covers over a multitude of sins. Offer hospitality to one another without grumbling. Each one should use whatever gift he has received to serve others faithfully, administering God's grace in its various forms. If anyone speaks, he should do it as one speaking the very words of God. If anyone serves, he should do it with the strength of God provides, so that in all things God may be praised through Jesus Christ. To him be the glory and power forever and ever. Amen. أتم أحواتي عالم فتوة حلافي من عالم أب عالم زلون أيتفتو ቅዱስ ስሉስ ለጸሎት ሰላም ለኩልክሙ መሰረት ሕጊ ካብ ዝኾኑ ተረኽበ ዜና ግብረ ሐዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኮይኑ ምስለ ነፍሳታ ግብርቲኳ አይማቲ ከገብረ እግዚአብሔር ገብረ ችሮች ኪዳነ ማርያም ተክለ አብ በረከተ አብ ዳንኤል ወልደ ገብርኤል ገብረ መስቀል ኃይለ ማርያም ወለተ ጽዮን አብርሃ ጽዮን ወለተ ሰንበት ወለተ ገብርኤል ወለተ ትንሣኤ ወለተ ክርስቶስ ወለተ ሃይማኖት ስለ ኩሎም ሰማዕታተ ኤርትራ ግብረ ሐዋርያት ምዕራፍ 2 ካብ ቁፅሪ 22 ክሳብ 32 አቱም ሰብ እስራኤል እዚ ቃል ዝስምዑ ባዕልኻትኩም ድማ ከም እትፈልጡ ኢየሱስ በዓል ናዝሬት እታ አምላኽ ኣብ ማእኸልኩም ብኡ ብዝገበሮ ኃይልን ተኣምራትን ትእምርትን አምላኽ ዝመስከረሉ ሰብኣይ ነቲ ከምቲ ውድእ ምኽሪ አምላኽን ከምቲ ናይ ጥንቲ ፍልጠቱን ሓሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልኩሞን ቀተልኩሞን ሞት ሕጂ ኸጽንዖ ስለ ዘይከኣለ ከዓ አምላኽ ካብ ማእሰር ሞት ፈቲሑ ኣተንስኦ ዳዊት ብዛዕብኡ ይብል እዩ እሞ ንእግዚአብሔር ኩሉ ሰዓብ ኣብ ቅድመይ ርእዮ ንሱ ብየማነይ ስለ ዝኾነ ንሱ ብየማነይ ስለ ዘሎ ከዓ ኣየንደልህፅን እየ ንነፍሰይ ኣብ ሲኦል ኣይሓድጋን ኢኻ ንቅድስካ ድማ
ጥፍኣት ክርኢ ኣይትህቦን ኢኻ እሞ ስለዚ ልበይ ተሓጐሰ ልሳነይ ከዓ ዕልል በለት ስጋይ እውን ብተስፋ ክሓድር እዩ መገዲ ህይወት ኣፍለጥካኒ ኣብ ቅድሚ ገጽካ ከዓ ሓጐስ ከተጽግበኒ ኢኻ ኣቱም ኣሕዋትና ብዛዕባ ዳዊት ርእሰ ኣቦታት ንሱ ከም ዝሞተን ከም እተቐብረን ንዓኻትኩም ብጉሁድ ክንገር ግቡእ እዩ መቃብሩ ከዓ ክሳዕ ሎሚ ኣብ ማእኸልና ኣሎ እምበኣርከ ንሱ ነቢይ ኮይኑ ሓደ ካብ ፍረ ኸርሱ ኣብ ዝፋኑ ክቕመጥ ኣምላኽ ብመሓላ ከም ዝመሓለሉ ክንዲ ዝፈለጠ ቅድም ርእዩ ብዛዕባ ትንሣኤ ክርስቶስ ነፍሱ ኣብ ሲኦል ከም ዘይትተርፍ ስጋኡ ከዓ ጥፍኣት ከም ዘይርኢ ተዛረበ ኣምላኽ ነዚ ኢየሱስ እዚ ኣተንስእዎ በዚ ንሕና ኩላትና ምስክር ኢና ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ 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 አንተ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ላንተ ቃል አበያው ቅዱስ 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 አንተ መንፈስ ቅዱስ ተአምር ኩሎ ወዱ በጃኸውን በጊ ዓዳሊኻ ኣብ ክንዱ ድማ ብዙሕ ሳልኻ ምሕረትካ ናብ ልዕሌና ካብ ኩሉ ጽዮ ሓጢኣትና ንጹሃን ክንከውን ግበረና ኦ መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋናኻ ነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቅን ብንጽህናን ኮይንና ብደስታን ብሓጎስን ከነገልግል ኣብቅዓና አንስኡ ለጸሎት እግዚኦ ሰላም ለኩልክሙ ኦ ጎይታ ካብ ወሰን ክሳብ ወሰን ዓለም ናይ ሃዋርያት ጉባኤ ብዝኾነት ሓንቲ ቤተ ክርስቲያን ክትዝክራ ንልምነካ ኣሎና ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን እውን ቅንዕቲ ዝኾነ ጸልዩ አሜን ኦ ጎይታ ይቅረበለና ኦ ጎይታ ነብሲ ኣቦና አንጦንዮስ ኣዕርፍ ኣብ መንግስቲ ሰማያት ድማ ምጻድቃን ኣሕድሮ ሓላዊ ከምዘይብለና ባጊዕ ከይንኸውን መንጣል ተኹላ ከይበታትነና ካባና ዝተፈለየ መናብኻን ድማ ከይሳለቁልና ኣብ ክንድኡ ርህሩህን ሓላዊን ኣብ መንበሩ ኣንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ይእንቲሁ ኖላዊሄር ዋቃቤ ዲበ መንበሩ አሜን ኦ ጎይታ ይቅረበለልና ኦ ጎይታ ንማሕበርና ዘክሮም ባርኮምን ቅድስን ብፅዕትን ብዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ጸጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትና ናዴታትና ናሓትና ናሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻ ብድሕሪና ንዝመጽእ ትውልዲ ጸጋኻ ክሳዕ መወዳእታ ዓለም መዋእልሃ ምእንቲ ማሕበርና ሃለዋ ኩላህና ጸልዩ አሜን ኦ ጎይታ ይቅረበለና ኦ ጎይታ ኣምላኸይ ተንስእሞ ጸላትኻ ይበተኑ ቅዱስን ብሩኽን ስምካ ንጸሉ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊተ ኣእላፋት ብሩኻት ይኹኑ ባሕሪ ወድኻ ምስጋናን ስልጣንን ምስኡ ምስ መንፈስ ቅዱስን ቡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን
ድሕነት እንልምነልኪ ቅብርዝተ መላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላኽ ደስ ይበልኪ ደስ ይበልኪ ሓጢኣትና ከሓድገልና ጸሎትና ናብ ላዕሊ ናብ ፍቕሪ ወዲ ክዕርግልና አሜን ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ኦ ንጽሕቲ ድንግል ንነብሳትና ምሕረት ክገብረልና ሓጢኣትና ከሓድገልና ናብ ጐይታና ለምንልና ኦ ድንግል ማርያም ቅድስት ንጽሕት ወላዲተ ኣምላኽ ደስ ይበልኪ ደስ ይበልኪ ብሓቂ ምእንቲ ደቂ ሰብ ትልምኒ ሓጢኣትና ከሓድገልና ናብ ክርስቶስ ወዲ ክለምንልና አሜን ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ኣብ ቅድሚ ጐይታና የሱስ ክርስቶስ ናይ ብሓቂ መታዕረቒ ዝኾንኪ ምሕረት ገይሩ ሓጢኣትና ምንቲ ከሓድገልና ክዝክርልና ንልምነክሎና ዝውእቱ ግባርኮት ወዝውእቱ መዘውስተ ቅርሳ ዘይትመዓዝም ኩሉ ዕጣን ዘወለደቶ መጽዋዕት ኢየሱስ ክርስቶስ ንኡንስግነቶ ወይከብት ዛዛቲ ከመየሰይለናታዊነ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ወልቦና ዳዊት ወጥበብ ለሰሎሞን ወቀርብ ለሳሙኤል መውቱ ይቀበል ነገሥተ መራሁት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ፈትምስት ማርያም እስመ ዘውስተ ከርሳ ዘየትለዓል ኩሉ ዕጣን ነፃ ወተሰጎመያ ለማርያም ድንግል ሰምራ ዋሰርገዋ ደብተራ ለማይደርብ ቆርቦ ሕግ ለሙሴ ወክህነት ለአሮን ተውቦ ዕጣን ለዘካርያስ ራስን ገግዋ በከመ ነገሪ ወአሮን ካህን በማእከላ ያርግ ዕጣነ ሱራፌል ይሰግዱ በኪሩቤል ሲያበው ጸሩ ዘይብሉ ቅዱስ እግዚአብሔር ባባያት ክቡር ውስተ መድኃኒነ እስመ ታይከዋዳን ከነተ
ቅዱስ ኃያል ቅዱስ ኣብ ቅድስት ድንግል ማርያም ዝተወልደ ኦ ጎይታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ኣብ ዮርዳኖስ ዘጠምቀ ልዕሊ ዕንፀይቲ መስቀል ዝተሰቕለ ኦ ጎይታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ምውታት ተበሊቱ እንሰ ምስጋና ናብ ሰማያት ዝዓረገ ኣብ የማን ቅዱስ ዝተቐመጠ ሕያዋንን ንምውታን ዝፈረድ ከም ሓድሽ ክመጽእ እዩ። ምስጋና ንመንፈስ ቅዱስ ሎምን ኩሉ ሰዓት ንዘለዓለመ ዓለም ኣሜን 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 ይኹን ይኹነልና። ቅዱስ ስሉስ እግዚአብሔር ሕያው ተሳሃለን ጸጋ ዘእግዚአብሔር ይሃሉ ምስሌክሙ አእኩትዎ ለአምላክሙ አጽንዑ ህሊና ልብክሙ አቡነ ዘበሰማያት ይትባረክ እግዚአብሔር ኣብ ወሃብ ብርሃን እዩ። ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕቀብ ጻልማ ዘውፃኻና ዘይርከብ ብርሃን ከዓ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልምነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕና ከዓ ዝምርምር ከይልመናዮ ዘድልየና ፈለይጡ ፍቓዱ ይበና ብዘይ ምጥርጣር ክንፅዎ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ። ኦ ጎይታ ንልመነካ ኣለና ስምዓና፣ ንዓኻ ንመስግንን፣ ንዓኻ ንውድስን፣ ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ ንሕና ባሮትካ ንመስግነካ ኣሎና። ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሂ ብሕማም ተታሕዙ መሐወይ ንጠማማ ፍሶስ ኮንከዮም ንሞት ዘለፎን ጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ። ኩሉ ሰዓብ ልዕሊ ቅዱሳን ዘብርፅ ፀሓይ እዩ። ብምድብ ፍታው ንኩሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካያ ንስኻ ኢኻ ንኩሉ ድማ በብዘድልያ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመርን እዩ። ዘይርአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ። ኦ ጎይታ መንትዚ ንሕና ባሮትካ ንውድሰካ ኣለና ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና። ዘይልወጥ ናትካ እምነት ሃብካና ብኡ ከዓ ማዕሰር ሞት ክንስዕር
ገበርካና ካብ ሰብ መራሕቲ ኾኑ ነቶም ንዓኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላእ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኾይንካ ድማ ዓረግካና ኦ ጎይታ ነቶም ዝልሙኑኻ ሰምዓዮም ኦ ጎይታ እዞም ልምነካ እውን ኣይንከሰስ ኣብ ግዜ ክሲ ኣብ ልዕሊ ጸላኢና ዳ ዓወት ሃበና ካብ ምትላል ጸላእ ክንሕሎ ዘይቋርጽ ጸሎት ሃበና ኦ ዘላለማዊ ንጉስ ስማዕ ንመበለታ ጸናነ ንዘኽታማ ተቐበል ሓጢኣት ዝረኸሱ ብምሕረትካ አንጽእ ንዓያሱ ኣለብም ንጥፉኣት ምለስ ናብ ቤት ማሰርትን ዘለዉ ኣድሕን ኦ ጎይታ ኣምላኽና ብሩኽ መንግስቲ ናትካ እሞ ንኹልና ጸግዕ ኾነና ስመለከ እግዚኦ ኣምላክነ መንግስት ብሩክ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላኽ መሐረና ይቅረ ባህላ አምላኽ ቀረበለልና አውደ ዓመትና ባርከልና ቅድሰልና ብርሃነ መስቀልካ ብድሓነ ሰላም ከም ዘብጽሐኻና ብርሃነ ልደትካ ድማ ብድሓነ ሰላም ኣብጽሐና ጎይታናን አምላኽናን መድኃኒናን ኢየሱስ ክርስቶስ መስቀል ክዝክር ከለና ኣብኡ ዝተኸፍለልና ዋጋ እናዘከርና ከምውን ኣምላኽና ግብሪ መስቀል ክንገብር ነቲ ንስኻ መስቀል ኮንካ ተዛረብካዮ ንሕና ድማ ኣምላኽና ክንፍጽሞ ንስኻ ሓግዘና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና እዚ ኣብ መንጎ መናእሰይ ኣሕዋትና ኣብ ተፈላለየ ሃገር እግዚኣብሔር ኣምላኽና ብሕልፊ ድማ ብሃገር እስራኤል ደም ዝዳመዩ ዘለዉ حسخا حشخ بللنا لبهبلنا كموت هاديموم ننحدحدوم أملاخنا قاتلو اتيم السخا أمنا نحدحدوم تتصقم خرادادو زودق حوم داختن سأمبر أملاخنا نزيز قبر زل كل حما نقر نسخان الدم زفسس ديابلوس مسكال كاغن حالنا زعلي زمكر زأكب زمعد مرحد مهبنا نفساتا أكبرتكو عيماتيك قبر اكزيابيهر قبر الشروط جدانا مريم تكل آب بركة آب دانيال ولد قبريال قبر مسكال هايل مريم ولدت صيون أبرها صيون ولدت سنبت ولدت قبريال ولدت تنسى ولدت كريستوس ولدت هايمانوت نفس كلهم سماعتات إرترانا نفس عرفتها بلنا كلهم بحزن زلود ما مسنا خباها إمسخاس أنا نعلنا أبسمايات نبرابونا سنكاي من قصات نصاب أركان بعد سمايكم نغدت نغدنا بدلهم كم زحدقنا لهم بدلنا نفسنا نقلنا كبوارسنا ننبن أفتنا يتتونا كبرن العالم ناتكاي مأمين قوزت يا مريم مريم ملا سلام تا سلام لك لهم حجنا قدن قلي خير أدك جابير بيتا سلام لك لهم نسخي كابا نستبرغتي خي فركرسهم برغيو أمل تسقى زيابيهر مساخيو أوفستي دس بالكي حتياتنا صريلنا نفت ودخي يسوس كرسوس من تانا محرات لمن لنا أمين ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ጸልይልና ለምንልና ኢየሱስ ክርስቶስ ቅዱስ ቅዱስ ናብን ወልድ መንፈስ ቅዱስን ክብር ምስጋናን ይኹን ሎሙን ኩሉ ሰዓት ንዘለዓለም ዓለም አሜን።
ይትሐከሙ سلام ኦ ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ከይረኣዩን እዚ ንስኻትኩም ሰምዕዎ ዘለኹም ክሰምዑውን ደለዩ ግና ከይሰምዑን ናታትኩም ግና ዝርያ ዓይንትኹምን ሰምዓ ዛንኩምን ብፅዓን እየን ዝበልካዮም ንዓና እውን ከማእቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ኦ ጎይታ ኢየሱስ ክርስቶስ እግዚአብሔር አምላኽና መፍቀሪ ሰብ ንቅዱሳን ደቀ መዛሙርትኻ ነገልግል ኦ ጎይታ ኸበኻን እንደልዮ ክንረክብ ኣብ ንጸልየሉን እንልምነሉን ጊዜ ክንዝክሮም ዘኩርና ንዝበሉና ዘክር ኦ እግዚአብሔር አምላኽና ብሞት ንዝቐደሙና ኣዕርፎም ንዝሓመሙ ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቕርበልካ ኣሎና ንዘለኣለም ዓለም ኣሜን ወወሃብኮሙ ትእምርተ ለእለ ይፈርሁከ ከመ ያስምጡ እምገጸ ቀስት ወይድህኑ ፍቁራኒ ትምህርተ ለእለ ይፈርሁከ ከመ ያምስጡ እምገጸ ቀስት ወይድሃኑ ፍቁራኒከ ለእለ ይፈርሁከ ከመ ያምስጡ እምገጸ ቀስት ወይድሃኑ ፍቁራኒከ ለእለ ይፈርሁከ ከመ
አምስቱ መንገቀ ወይዳን ልዑል እግዚአብሔር መንፈሳዊ በረኸት ንኩልና ይባረኸና። ናብ ቅድስ ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምቅጥቃጥ ምስ ዘገልግልዎ በብግዚኡ በብሰዓቱ ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎሚ ኩሉ ሰዓት ዘላለም ዓለም። ኦ እግዚአብሔር አምላክና መድኃኒትና ኢየሱስ ክርስቶስ ንቁልሳን ደቀ መዛሙርትኻ አገልገልትኻ ንጻና ሐዋርያትካ ክሳብ ወሰን ዓለም ሰደድካዮም ንስኻ ናብ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝቢ ዘሎ ኩሉ ደዌን ኩሉ ሕማምን ከሕውዩ ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣካዮም ንስኻ ኢኻ። ሕጂኻ ኦ ጎይታናን ኣምላኽናን ብርሃንካ ጽድቅኻ ለኣኸልና ናይ ልብናን ናይ ሕልናና ናይ ዓይንቲ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኮነን ኣብ ክንዲ 1 30 60 100 ፍረ ክንፈሪ ኣብ ህይወትና ባረኸና። ናይ ህዝብኻ በሳ ክትሓድግ መንግስቲ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር አብ ብሩኽ እዩ። ንአብ አመስግንዎ ወልድ ዋሕድ እግዚእነ ኢየሱስ ክርስቶስ እውን ብሩኽ እዩ። ንወልድ አመስግንዎ መሕወይ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ንመንፈስ ቅዱስ አመስግንዎ ሃሌሉያ ቁሙ ዋጥምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ቅዱስ ዜነ ወማርቆስ ቃለ ወልደ እግዚአብሔር ለከ ክርስቶስ አምላክ ኩሎ ጊዜ በወንጌል መራይከነ ወበነቢያት አዘዝከነ ዘሊከ አቅረብከነ ስብሐት ለከ። ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ኣጸብቐልና እቲ ሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ክንምርሓሉ መንፈስ ክንዓብየሉ መገድኻ ክንሕዘሉ ናብ ሰማይ ክንጥምተሉ ንስኻ ሓግዘና ኣውደ ዓመትና ባርኸልና ቅድሰልና ብርሃን ልደትካ ድማ ብድሓነ ሰላም ኣብፅሓና እዚ መስቀል እዚ ግብሪ መስቀል እንገብረሉ ነቲ መስቀል ተኸፍለልና ዋጋ
أستنتنا نعغا وغان زغفل كالنا دما ددحريخا مسقلنا صرنا سعرت قبرنا نفساتا أكبرتكو أيماتك قبر اكزيابيهر قبر الشروس جدانا مريم تكلا أب بركة أب دانيال ولد جبريل قبر مسقل هايل مريم ولد صيون أبرها صيون ولد سنبت ولد جبريل ولد تنساي ولد كريستوس ولد هايمانوت نفس كلهم سماتات إرترانا نفس عرفتها بلنا أب حزن زلو كلهم دما مسقلنا أخباخا إمسخات أنا نعلنا ملائكة قدس جبريل اللي كاتراد عنا كودينا قدس رنجل مريم بركة رديت كفلنا بسمايات تنبرابونا يمكن قدس من قصات غاركا غمتا بسمايكم دما مدريكم علت جيرانا لما بنان نحن بدلنا بدلنا كل حدقنا بدلنا نقصنا بدلنا خفقوا نمبر بدنا يدتونا مجلسنا عيدين كبرن زلالنا تكايمنا وزت يمرنا كل ቅዱስ ገብርኤል ሰላም ለክሉ ኃጢአትና ሰሪነ ነፍቶ ነዋ ወንጌለ መንግስት ወጽድቆ ዘአወፈየን አወፈይክ ከሁ የሚክያድ መንግሥተ ሰማያት ቀሪባላ እሞ እመኑን ተነስሑን። ወንጌል ማርቆስ ምዕራፍ 8 ካብ ፍቕዲ 27 ክሳብ ፍጻሜ ኢየሱስ ደቀ መዛሙርቱን ናብ ዓድታት ቂሳርያን ናይ ፊልጶስን ከዱ። እቶም ደቀ መዛሙርቱ ከዓ ኣብ መንገዲ ሰብ መን እዩ ይብሉኒ ኣለዉ ኢሉ ሓተቶም። ንሳቶም ድማ ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ካልኦት እውን ሓደ ካብ ነቢያት እዩ ዝብሉ ኣለዉ በልዎ። ንሱ ድማ ንስኻትኩም ከ መን ትብሉኒ ኣለኹም በሎም። ጴጥሮስ መሊሱ ንስኻ ክርስቶስ ኢኻ በሎ። ሽዑኡ ብዛዕባኡ ንሓደ እኳ ከይዛረቡ ኣሕሚሙ ኣዘዞም። ንወዲ ሰብ ብዙሕ ሓሳረ መከራ ከጽግብዎ ብዓበይቲ ህዝብን ሊቃውንቲ ካህናትን ጸሓፍትን ክነዓቕን ክቕተልን ድሕሪ 3 መዓልቲ ክትንስእ ከም ዝግብኦ ክምህሮም ጀመረ። ነዚ ነገር ድማ ኣግሂዱ ተዛረቦም። ጴጥሮስ ከዓ ፍልይ ኣቢሉ ክገንሖ ጀመረ። ናብ ደቀ መዛሙርቱ ግልጽ ኢሉ ርእዩ ንጴጥሮስ ኣታ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ርሓቕ ኢሉ ገንሖ። እቶም ህዝቢ ምስ ደቀ መዛሙርቱ ጸዊዕ ድማ በሎም፣ ዝኾነ ይኹን ደድሕረይ ክስዕበኒ ዝደሊ እንተሎ ገዛእ ርእሱ ይቕበጽ፣ መስቀሉ የልዕል እሞ ይስዓበኒ። ንህይወቱ ከድሕና ዝደሊ ከጥፋእ እዩ። ንህይወቱ ምእንታይ ምእንቲ ወንጌልን ዘጥፍእ ድማ ከድሕና እዩ። ንሰብ ብዘላ ዓለም ረቢሑ ነፍሱ እንታጥፍአ እንታይ ይጠቕሞ? ሰብከ በጃ ነፍሱ እንታይ መሃበ? ስለዚ ኣብዚ ዘማውን ሓጥእን ወለዶ በኣይን በቓለይን ዝሓፈረ ወዲ ሰብ ድማ ብግርማ ብኡ ምስ ቅዱሳን መላእኽቱ ምስ መጸ ብኡ ክሓፍር እዩ። እዝኒ ዘለዎ ይስማዕ። ሱራፌል ያርጉ ለቱ ስብሐተ ዘይብሉ እግዚአብሔር አብ ወወልድ ወመንፈስ ቅዱስ ጻኦኑሰ ክርስቲያን። ኦ እግዚአብሔር አምላኽና ብዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናብኻ ክመልስ ናብ ዓለም ሰደድካዮ መምህርና ናብዚ መፍርህ ቁርባን ኣብ ንቐርበሉ ግዜ ብሓጢኣትና ንድሕሪት ከይንምለስ ናባኻ ንልምን ኣሎና።
بمحرتك امبر بصدقنا بسرحنا انمكح يكونان او نزا بحرينا زفتخيا او مفكر سب دقيمنا خبر رايخان لمن ندلنا لنا نعنا نمدحان زقبر كايو ازي مستير ازي نعنا ناقلقل تخان نقول هزب خان نمفردي ايخوننا نمدحانينا نمدمسس بدلنا بنهزالنا نزي سرحنا يو مسسرين استدالو يخون او ابن ودن منفس قدسن نقدس سمكا خبرن مسغانان يخون لمن كل ساعة زلالم عالم امين እግዚኦ ተዛን ሰላም ለኩልክሙ ሰላም መንፈስከ حجها كل زحسك እግዚአብሔር አብ ጎይታና አምላክና መድኃኒነ ኢየሱስ ክርስቶስ ካብርህ ራይኻን ለምን እንደልና አሎና ጎይታ ወሰን ወሰን ዓለም ዘላነ ወሬት ሓንቲ ጉባኤ ዝኾነ ሰላም ሓንቲ ቅድስት ቤተክርስቲያን ካዘክ ጸልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትይት በሀበ እግዚአብሔር ራላይሶ ተንስ لكلكم دقيمنا كل زعز እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ልምናለና ንስመተክ ካብኡ ዝተኣመኖ ክሳዕ ዝፍፅም ንብዙሕ ዓመታት ንናይ ሰላም ዋዕላ ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ቅዱስ አባ እንጦንዮ ሰማዕት ከመ ያዕርፍ እግዚእ ነፍሶ በሰላም ወይስም ለነ ሄንቴሁ ኖላዊር ወአቃቤ ዲበ መንበሩ ዘሃገር አባዬ ኤርትራ ወዲበ ርእሰ ሀገር አበዊነ ብፁዓን ሊቀ ጳጳሳትነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንስ ለጸሎት
ሕጂ ኸዓ ኩሉ ንዝሕዝ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምን ኣሎና። ኦ መፍቀሪ ሰብ ካብ ርራሕኻ ንልምን እንደልን ኣሎና። ኦ ጐይታ ንማሕበርና ዘክር እሞ ባርኮም። ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ ብዘይ መቁራፅን ብዘይ ምኽልካልን ቅድስነትን ፈቓድካ ክገብሩ ናትካ ክኾኑ ጸጋኻ ሃቦም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንዓና ንባሮትካ ኸበና እንድሕር ንዝመፁ ንዘለኣለም ሰናይ መዋዕል ሃብ። ኦ ጐይታ ኣምላኸይ ተንስሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገዝካ ይርሓቑ። ህዝብኻ ግና ኩሉ ግዜ ብዝገብሩ ብበረኸት እልፍን ኣይላፋትን ተእልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ኽብርን ስልጣንን ንዘለዓለም ዓለም ኣሜን። ንበል ኩልነ በጥበበ እግዚአብሔር ጸሎተ ሃይማኖት አሐዱ አምላክ ገባሬው ፍጥረት ለእግዚእነ ወአምላክ ወመድኃኒነ ኢየሱስ ክርስቶስ እስመ ዓዶስ ላዊው አመክንዮ ሁሉ ፍጥረት ዝፈጠረ ብሓደ ኣምላኽ ንኣምን ኣቦ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ተናገርና ህላዊኡ ምኽንያት ስለ ዘይብሉ ብኩሉ ዘመናት ህልው እምበር መፈጸምታን የብሉን ዘይጠፍእ ብርሃን ኣለዎ። ኣብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውስኾን እውን ንዘለዓለም ዝነብር ሓደ በይኒ እምበር ዘይፍለጥ ጽሩር ኣይኮነን። እንታይ ደኣ በኦሪትን ነቢያትን ብርግጽ ፈሊጥናዮ ኢና። ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ። ኣቦን ጐይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ። ዓለም ከይተፈጥረ ዝተወልደ ወልዲ ዋሕድ ማዕረ ዝኾነ ኩሉ ሰራዊትን መታትን ስልጣናትን ዝፈጠረ ብዳዕራዋይ ዘመን ሰብ ፈቐደ ብዘይዘር ሰብኣይ ካብ ቅድስቲ ማርያም ሥጋ ዝለበሰ ብዘይ ኃጢአትን ኣበሳን ሰብ ዓበየ ኣብ ኣፉ ሓሰት ኣይተረኽቦን። ብድሕሪ ሥጋ መከራ መስቀል ተቐቢሉ ሞተ። ሳልሳይ መዓልቲ ካብ ሙታን ተፈሊጡ ተንሥአ። ናብ ዝለኣኻ ኣብ ሰማያት ዓረገ። ካብ ኣብ ዝተረጸ ንዓለሙን ዘድሓነ ሰብን ስወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ሰደደልና። እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ሥጋ ሕይወት ነፍሲ ግና ብኩሉ ቅድስትን ንጽሕትን እያ። ንሕናስ መውስቦ ንጹህ ከም ዝኾነ ምውላድ እውን ርኽሰት ዘይብሉ ከም ዝኾነ ንምር እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ። እምበኣር ኣብዛ ሥጋ ምስ ሥጋ ዘይትመውትን ዘይትብስብስን ነፍሲ ከም ዘላትና ነሰውዕል። ንሕናስ በኣና ርኩሳት እዮም እሞ እቶም እምነቱን ዝልውጡ ልግብሮምን ኩሉ ምፍልላዮም መፍረሶም ንጽየፍ ከምኡውን ጻድቃንን ሓጣንን ትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝድልየሉ መዓልቲ ፍርዲ ከም ዘለዎ ንኣምን።
ደጊምና ክርስቶስ ሰብ ምዃኑ ከቶ ሕፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ንፍጥረት ሰብ ምስ እግዚኣብሔር ዘተዓረፈ እዩ እምበኣር ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሉ ህዝቢ ንዑ ተስፋ ጽበይዎ ኣብ ይሁዳ ካብ እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪው ንዑ ክብርን ምስጋና ማለትን ይኹን ባርኾትን ውዳሴን ማለትን ይኹን ለምን ኩሉ ሰዓን ዘለዓለም ዓለም ኢየሱስ ክርስቶስ ሰረጥን ይሁዳ ወእሴይ ዘስልጣኑ ዲበ መዝገቡ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቀበል ኣብ ልቡ ቂምን በቐልን ኣብ ሕልንኡ ዝሙትን ኮንታ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘጻኹ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮይንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ እዚ ናይ ካህን ቃል ዝተሓቀረ ዝተዛረበ ወይ ከዓ ነዚ ናይ ካህን ቃል ዝተሓቀረ ወይ ዝተዛረበ ወይ ከዓ ብክፋት ውሽጢ ቤተ ክርስቲያን ዝቆመ እንተሎ ንጎይታናን ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሻለለ ይረዳእ ኣብ ክንዲ መርገም ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነም እሳት ክቕበል እዩ ኦ ጎይታናን ኣምላኽናን ገባር ስርዓትን ውሃብ ሰላምን ፍቕርን ክፉእ ሕልናን ቂምን ቅንኣትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እሞ ንዓኻ ከመስግኑ ንኩሉ ህዝቢ ሓደ ዝገበርካዮም ንስኻ ኢኻ ለኩልክሙ እግዚአብሔር አብይ ዘላለም ዘላኮ ለሰብን በለ ሙስና እግዚአብሔር ዘላለም ዓብይ ንሰብ ብዘይ ጥፍኣት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምምጻእ ሕያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፍኣኻ ካብ ሰማያት ዝተረኽበት ሰላምካ ንኩላ ምድሪ መላእኻያ ናይ ሰማያት ሰራዊት እግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ ስብሃት ለእግዚአብሔር በሰማያት
በሰላም በምድር ዝምረቱ በሰላም ዝምረቱ ኦ ጎይታ ብልቢ ኩላትና ዝምረት ካምላ ካብ ኩሉ ርክሰትን ዕብዳና ንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ ተምጽእ ምዝካር ከይን አንጽሃና ንኩልናው መንፈሳዊ ምስዓም ንሓድሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምያ ቅድሳት ሰላም ወንትሜጦ እንበለ ኩነኔ እምሃብትከ ቅድስት እንተ ይእቲ እንበለ ሞ ሰማያዊ ብዘይ ፍርዲ ካብ ስጋኻ ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ቡ ዘለካ ሎምን ኩሉ ሰዓን ንዘለዓለም ዓለም አሜን። ጎይታናን መድሓኒናን ኢየሱስ ክርስቶስ ካብ ሙታን ምስ ተንስአ ናብ ሰማያት ቅድሚ ምዕራጉ ካብ መጽሓፍ ኪዳን ሐዋርያት ዝነገሮም እዚ እዩ። ፍቕሩን ምሕረቱን ምስ ርእሰ ሊቃነ ጳጳሳት አባ አንጦንዮስን ምስ ኩሉና ህዝበ ክርስቲያንን ይኹን። ሃገርና ኤርትራ ብረድኤትን ሰላምን ይሓሉን ዘላለም ዓለም። ሰማይ ይሃሉ ልብክሙ ዝተባስአ እንተሎ ይቕረ ይበለሉ አምላኽና ከም ምሕረትካ እምበር ከም ፍቕናትካ ይኹን። ልቡ ዝጠራጠረ እንተሎ ይእመን አምላኽና ከም ምሕረትካ እምበር ከም በደልና ይኹን። ኣህልንኡ ናይ ነውሪ ሓሳብ ዘለዎ ኣይቕረም አምላኽና ከም ምሕረትካ እምበር ከም በደልና ይኹን። ኣብ ሓጢኣት ዝወርቕ እንተሎ ክርስዕ ዘይግባእዩ እሞ ውጥቀቱ ኣይረስእ አምላኽና ከም ምሕረትካ እምበር ከም በደልና ይኹን። ህልና ዘለዎ ሰብኣ ይቕረብ
وأملاخنا كمحرتك أملاك كمبلنا يكون ተማራሰኸ ንጹህ ዘይኮነ እንተሎ ይወገድ وأملاخنا كمحرتك أملاك كمبلنا يكون ካብ ትእዛዝ ኢየሱስ ተፈልየ እንተሎ ይወገድ وأملاخنا كمحرتك أملاك كمبلنا يكون ንነቢያት ዘቃልል እንተሎ ካብ መዓት ወልደ ዋህድ ርእሱ የርሕቕ ነፍሱ እውን የድህን መስቀል አይግፋእ ካብ መዓት እግዚአብሔር ይህደም ምስ ወዱን ቤተ ክርስቲያን ምስ ህሉ ቅዱሳን መላእክቱ ዘርእን ብርሃን ኣብ ሰማይ ኣሎ ነፍስኹም ተመልከቱ ሰብነትኩም አጽንሁ በደል ብጻይኩም አይትዘክሩ ሓደ እኮ ምስ ብጻዩ ዝተቀየመ ካህሉ አስተውዕሉ እግዚአብሔር ይርእዩ ልበናኹም አልዕሉ ንቅረብ ለመድኃኒተ ሕይወት ወቅድሳተ በጥበበ እግዚአብሔር ንንሣእ ዘተውበ ለነ ጸጋ እግዚአብሔር ምስለ መንፈስከ አኩትዎ ለአምላክነ ይደሉ አልኤሉ አልባቢክሙ ቅዱስ ለቅዱሳን በሰማይ ቅዱስ ለቅዱሳን በሰማይ ቅዱስ ለቅዱሳን በሰማይ ቅዱስ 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 አንተ እግዚአብሔር አምላክ ቅዱስ ቅዱስ እግዚአብሔር አምላክ አማልክት ዛሉ ወየሉ በሰማይ ወበምድር ጌታና መድኃኒና ቀጽለ አቆቴተ ቁርባን ዘግዚና አምላክነ መድኃኒነ ኢየሱስ ክርስቶስ ኃይሎ ምሕረቱ ያህሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና መስዋዕት ቀዳሞት ከም ተቀበልካ ድማ ስኻ ኩሉ ስመረልና ተቀበለልና ብሰማያት ትነብር አቦና ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣብሳና ሕደገልና ካብ ክፉ አድኅነና እምበላ ፈተና ይተትወና መንግሥትን ኃይልን ክብርን ዘለዓለም ናትካ እሞ አሜን። አዴናቱ ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣዶ እግዚአብሔር ጌታ ሰራዊት ሰላም ለክለኹ ስኺ ኸ በንስቲ በረኽቲ ኢኺ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ወፍጽእ ደስ ይበልኪ ኃጢአትና ንሓድገለና ፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን። ናኩተከ አምላክ ቅዱስ ፈጻሜ ነፍስነ ዋቤ ሕይወትነ ዘይማስ
መዝገብህ አቡሁ ለዋህድ ወልድከ መድኃኒነ ዘይዜኑ ዘዚአከ ፈቃደ እስመ ፈቀድከ ከመ ንድሃን ብከ ኦ ቅዱስ አምላክና ነመስግነካ አሎና ንነብስና ፍጹም እትገብር ዋሃቢ ህይወት ዘይትጠፍ መዝገብ አቡ ንሓደ ወድኻ በአኻ ክንድሕን ስለ ዝፈቐድካ ናትካ ፈቓድ ዘንቱ መድሓኒና እዩ ኦ ጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንኣሕዛብ ጸጋ ሓቀኛ ኣእምሮ ንትሑታት እተልብሶም ንነብሲ ተድሕን ዕቤት ትሑታት እነንብረሉ ሃገርና ምርኩዝ ጻድቃን ንስኻ ኢኻ ንዝተሰዱ ተስፍኦም ንዝህወኹ መድሓኒዮም ብርሃን ፍጹማን ወዲ ሕያው ኣምላኽ ካብቲ ምስተዋህበ ዘይሕደግ ጸጋኻ ኣብርሃልና ትኽለትን ጽንዓትን እምነትን ጥበብን ዘይነቕነቕ ሓይሊ ሃይማኖትን ዘይልወጥ ተስፋን ሃበና ንትሑታትን ትሑት ሰብነትና ናይ መንፈስ ኣእምሮ ሃብ ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቢ እውን ንዓኻ የመስግኑኻ ኣለዉ በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላዊ ኄር ወዐቃቤ ዲበ መንበሩ ብፁዓን ጳጳሳቲነ አባ ሲኖዳ ወአባ መቃርዮስ እንዚያ ፍቱከ በጸሎቶሙ ወበስሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥመቅ ምእንቲ ኩሎም ብሃይማኖቶም ጸኒዖም ዝዓረፉ ቅዱሳንን ሰማዕታትን ምእንቲ ኣርባዕተ ወንጌላውያን ማቴዎስን ማርቆስን ሉቃስን ዮሐንስን ምእንቲ መርማዊት ኣምላኽ ምእንቲ ስምዖንን ጴጥሮስን እንድርያስን ያዕቆብን ዮሐንስን ፊልጶስን በርቲሎሜዎስን ማቴዎስን ቶማስን ማቴዎስን ታድዮስን ናትናኤልን ምእንቲ ወዲ እልፍዮስን ያዕቆብን ማትያስን ምእንቲ 12 ሃዋርያትን ምእንቲ ሓዊ ጎይታና ያዕቆብ ሃዋርያ ናይ ኢየሩሳሌም ኤጲስቆጶሳት ምእንቲ ጳውሎስን ቲሞቴዎስን ምእንቲ ስላስን ባርናባስን ምእንቲ ቲቶስን ፊሊሞንን ቆሊሞጦስን 72 ኣርዳእትን ምእንቲ 500 ብፁዓትን ምእንቲ 318 ቁኑዓት እምነት ልቃውያንትን ናይ ኩሎም ጸሎት ይብጽሓና ንኣና እውን ምስኣቶም ይብጽሓና ልዕሊ ኩሉ ዝኾነ ናይ ሃዋርያት ቤተ ክርስቲያን ዘክር ብሰላምን ብክርስቶስን ዝተገበረ ክቡር ደሙን ተዘከር ኩሎ ለሊቅ ተዘከር ኩሎ ሊቃነ ጳጳሳት የጲስቆጶሳት ቀሳውስት ወዲያቆናት ለለ ያረትዑ ፍኖተ ቃል ዘበአማን
ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ዝኻ በበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸቡ ግበረልና እምነት ቅዱስ ስላሴ ይኸውን ክሳዕ መወዳእ እሳት ስንፋስ ፈጽመልና ኣብ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መጋሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑኑ መገዲ ምርሓዮም ብሰላም ምጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩ ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ኣጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ልብፅናዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከፍ ብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ኦ ጎይታ ነብሳት ኣግብርቲ ኳይማቲከ ገብረ እግዚኣብሔር ገብረ ችሮች ኪዳነ ማርያም ተክለ ኣብ በረከተ ኣብ ዳንኤል ወልደ ገብርኤል ገብረ መስቀል ሃይለ ማርያም ወለተ ጽዮን አብርሃ ጽዮን ወለተ ሰንበት ወለተ ገብርኤል ወለተ ትንሣኤ ወለተ ሃይማኖት ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህቲ ብመጋረጃ ብመጻሕፍትን ማባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍሬን መደንገፅን መንበርካ ምጽዋትን ዘቕረቡልካ ኩሎም ተቐበለሎም ንተጨነቐ ሰብነት ኩሉ ዓጉስ ብጽኑዕ ማእሰር ትተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእትን ተተሓዝውን ኦ ኣምላኽና ብምሕረትካ ድሕኖም ኣመምርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ክሳዕ ንዘለዓለም ሓልዎምን ኣዕብዮምን መሃሮም እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ጎይታ ወንዓኻ ነመስግን ንዓኻ እውን ንባርኽ ኩሉ ሰዓን ልምነካ ኦ ጎይታ ኣቦ ልዑላ መዛግብቲ ብርሃን እተንግስ ካብ ሰማያት ንኢየሩሳሌም ጠምታ ንስልጣናት ጎይትኦም ርእሲ መላእኽቲ ሓይሊ ኣጋዝቲ ክብሪ መናብርቲ ብርሃን እትለብስ ሓጎስ ደሳን ዝኾነት ንጉስ ነገስታት ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ክርስቶስ ድሕነትና ዝተሰቕለ ድማ ብፍቓድካ እዩ እለትነብሩ ተንስኡ ብቓል ኪዳንካ ብኡ ሰሚርካ ኩሉ ብኡ ገበርካ ውስተ ጽባሕ ነጽሩ ናብ ማፀን ድንግል ሰደድካዮ ኣብ ከርሲ ተጸንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ነጽር ፍቓድካ ክፍጽም ህዝቢ እውን ቅዱስ ገይሩ ክሰርዓልካ ካብ ድንግል ተወልደ ኣውስኡ ቅዱስ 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 እግዚአብሔር ጸባኦት ፍጹም ሎይ ሰማያት ወምድረ ቅዱሳት ሰባቲከ ኣዳው ንመከራ መስቀል ዘርገሐ ብኡ ንዝኣምኑ ሕማሙ ምእንቲ ሕሙማት ምእንቲ ኸድሕን መከራ መስቀል ተቐበለ ተዘከረ
መንግሥትከ በከመ ተዘከርኩ በፈያታዊ ዘየማን ሎከ ዲበ ብፍቓዱ ንሕሙማት ዝተዋሃበ ንሕማም ዝተዋሃበ ንሕሙማት ከድሕን ዘንገልክል ንዘበሉ ከጸንዕ እዩ ንዝተገድፉ ክረክብ ንሙታን ከተንስእ ንሞት ክስዕር ንማእሰርቲ ሰይጣን ክበትቕ መከራ መስቀል ተቐበለ ፈቓድ ኣቦኡ ክፍጽም ንሲኦል ክረግጽ ናይ ህይወት ኣፍ ደጌታት ክኸፍት እዩ ንጻድቃን ከብርህ ስርዓት ክተክል ንጸልማት ከርሕቕ ንህፃናት ከዕቢ ትንሳኤው እውን ከግህድ እዩ በታ ንዕኡ ዝሓዙላ በታ ለይቲ እቲኣ ቀሳውስት ቅዱሳን ብፁዓን ብዝኾና ነውሪ ዘይብለን ኣእዳው ሕብስቲ ሓዘ ኣመስገነ ባረኸ ቆረሰውን ደቀ መዛሙርቱ እዚ ሕብስ እዚ ንድሕነት ሓጢኣት ምእንታኻትኩም ዝቁረስ ስጋ እዩ እንኩ ብልዑ ኢሉ ሃቦም አምላክነ ከመ ዝንቱ ውእቱ ነዚ ክትገብሩ ከለኹም ንመዘከርታ ይግበርዎ ከምኡውን ጽዋእ ወይኒ ሓዊስካ ኣመስጊንካ ቀዲስካ ሃብካዮም ኣሜን ወአምላክነ ዝንቱ ውእቱ ኦ ጎይታ ሕጂ እውን ሞትካን ትንሣኤኻን እናዘከርና ንእመነካ ኣሎና ሞተከ እግዚኦ ትንሣኤከ ቅድስት ነአምን ዕርገተከ ወዳግም ምጽአተከ ንሴብሐከ ወነታምነከ ስለከ ወናሰበክአከ ቅድመ
ዓለም ዝነበርካ መድሓነ ኣምላኽ ንዓኻ ንበይንኻ እናመስገናካ እዚ ሕብስቲ እዝን እዚ ጽዋ እዝን ነቕርበልካ ኣሎና ኣብ ቅድሚኻ ክንቀውም ንዓኻ ክነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ጎይታ ነመስግነካ ኣሎና ኦ ጎይታ ናብዚ ሕብስቲ እዝን ናብዚ ጽዋ እዝን መንፈስ ቅዱስን ሓይልን ክትሰደልና ንልምነካ ኣሎና ናይ ጎይታናን መድሓኒናን ኢየሱስ ክርስቶስ ስግኡን ደሙን ክገብሮ ንዘለኣለም ዓለም ከም በሓድሽ ውን ዘለዓለም ስላሴ ንዝኾንካ ጎይታ ኣቦ ኢየሱስ ክርስቶስ ንዓኻ እዚ ምስጋና ዝነቕርበልካ ኣሎና ኦ ኩሉ ፍጥረት ነብሲ ዝርዕደልካ ጎይታ እዚ ኣብ መሃዚ ንዓኻ ይግባ ንቅድስናኻ መብልዕን መሰን ኣይኮነን ዘቕረብናልካ እሞ ንመፈራረድን ንጸላኢ መሳለቕን ንጥፍኣትን ከይኮነና ግበረልና እንታይ ደኣ ንስጋና ፈውሲ ንመንፈስና መጽኒዒ ይኹነልና እወ ኦ ጎይታናን ኣምላኽናን ምንቲ ዓብዪ ስምካ ኢልካ ካብዚ የስምረካ ሕልና ኩሉ ክንርሕቕ ሓይሊ ሃበና ኦ ጎይታ ብኣርያም ዘላ መቕደስካ ውሽጡ መጋረጃ ብስምካ ዝተጻሓፍና ንዓና ብኩሉ ምኽሪ ሞት ካባና ክርሕቕ ሃበና ሞት ይስማዕ እሞ ይደንግጽ ቀላያት ይሰንጠቕ ጸላእ እውን ይረገጽ ናይ ጥፍኣት መንፈስ ይርዓድ ከይሲ የልግዝ ዘይምእማን ይርሓቕ ዓላዊ መንደብ መዓት ይርሓቕ ቅንኣት ኣይርባዕ ደፋር ይገሰጽ ፈተውቲ ወርቂ ይጥፉ ድኻም ይጥፋ ሓባል ጻሕ ይበል ናይ ሕንዚ ባህርያት ዘለዎ ኩሉ ይበተን ኦ ጎይታ ንዒንቲ ልብና ንዓኻ ኽሪኣ ምስጋናኻ ቅዱሳን ክእዘዘኻን ዕድለን ንስኻ በይንኻ ኢኻ እሞ ክዝክራኻ መንፈሳዊ ብርሃን ሃብ ኩሉ ዝግዛኣልካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም ኣጽናዓሎም ኣብ ናይ ምድሓን ጸጋን ዘለዎኻ ሓሉ ብሓይሊ ልሳን ንዘመስግኑኻ ንዝተማሃርዎ ሃይማኖት ኣቕን ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳ ንዘኽታማት ተቐበል ብሃይማኖት ንዝሞቱ ኣዕርፍ ኦ ጎይታ ንዓና እውን ምስ ኩሎም ቅዱሳንካ ክፍሊ ሃበና ንሳቶም ከም ዘስመሩኻ ኸነስምረካ ሓይሊ ሃበና በኩሉ ልብና አስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናይ ከመ ይጸግወነ በከመ ሃሎ ህዝብኻ ብቕንዕና ብንጽኻን ሓሉ ጎይታ ካብ ዝጋኻን ደምካን ነንቕበል ኩልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓትን ክንመልእ ሃበና ኩሉ ሰዓት ንዓኻ ኸነመስግንን ወድኻን ፍቕርካን ኢየሱስ ክርስቶስን ምስ መንፈስ ቅዱስን ንዘለዓለም ዓለም ኣሜን ሃበነ ንበርብ ዘዚአከ ወፈውሰነ በዝንቱ ጵርስፎራ
كما بكان ياوي زال كل عالم ولا عالم عالم بروك سمو لእግዚአብሔር وبروክ ስመ እግዚአብሔር ወይትባረክ ስመ ስብሐቲሁ ለይኩን ለይኩን ብሩከ ለይኩን ፈኑ ጸጋ መንፈስ ቅዱስ ላዕሌነ መንፈስ ቅዱስ ለጸሎት ሰላም ለኩልክሙ ሁሉን ዝሓዘ እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ልምናሎና ኣብ ኪሩቤል እትነብር ኣብ ልዑላን መላእኽቲ ተዕርፍ ኣምላኸ ይግዛእካ ኣለኹ ኣብ ብርሃና ዘሎኻ ኣብ ታሕቲ ንዘለዉ ትፈልጥ ኢኻ ኦ ንዓለም እትዕርፎ ዝተሰወረ ምስጢር ኣብ መስቀልካ ዝገለጽካ ንስኻ ኢኻ ከመኻኸ መሓርን ቅዱስን መን ኣሎ ብግሩህ ልቢ ንዝግዝኡልካ ጥዑም መዓዛ እውን ንዘቕርቡልካ ሃዋርያት ናትካ ስልጣን ዝሃብካዮም ምንቲ ጎይታናን ኣምላኽና መድሓኒናን ኢየሱስ ክርስቶስ ኩሉ ዝሓዝካ እግዚኣብሔር ኣምላኽና ኢኻ ጸልዩ ዘሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ
ንድግ በዛብ ዘለለ ኢታብአነ እግዚኦ ውስተ መንሱት አላድነነ ኩሉ ትሕዝ እግዚአብሔር አምላኽና ልምነካን ንማለካናሉና ከምቲ ብግሩህ ልቢ ንዘገልግሉኻ ጥዑም መዓዛ ንዘቕረቡልካን ሃዋርያ ስልጣን ዝሃብካዮም ናትካ ስልጣን ካባና ኣይተርሕቕ ምእንቲ ጐይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓት ንዘላለም ዓለም ኣሜን። መላእክቲሆ ዓለም ይቀውሙ ቅድሜሁ ለመድኃኔ ዓለም ይክልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ቅድመ ገጾ ለመድኃኔ ዓለም ባሚየ ዚአሁ ለክርስቶስ ንገኒ መኳንንት እለትቀውሙ አትቱ ርእሰክሙ ኣብ ኪሩቤልን ሱራፌልን ትነብር እግዚአብሔር አምላኽና ንህዝብኻ ርስትኻን ብዓይኒ ምሕረትካ ትምልከት ንሰቡትና ንስምባሎትካ ንደቆምን ባርክ ብንጹሕ ሕልና ክኾኑ ካብ ስጋኻን ደምካን ንዝቕበሉ ንሕድገት ሓጢኣት ክኾኖም ዓድሎም ካብ መንፈስ ቅዱስ ንዝርከብ ሓድነት ክኾኖም ንሕድገት ሓጢኣት ግበረሎም ኣብ ሰማያት ንዘሎ መንግስትኻ ርስትን መጎስን ብፈቓድካን ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን። ደጊምና ኩሉ ንዝሕዝ ካብ ሓጢኣትና ካብ ሓጢኣቶምካ በጃን ንዝኾኖም ንልምን ኣሎና እቲ ካብ ቅድስቲ ድንግል ማርያም ዝወሰድካዮ ስጋኻ ከም ዝኾነ ካብ ሰማያት ዘውረድካዮ ከም ዝኾነ ዘክር እቲ ኣብ ቅድሚ ጲላጦስ ዝቆመ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ንስቅያት ማእሰርቲ ዝጾረ ካብ ቅድስቲ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር እቲ መከራ ተቐቢሉ ዝሞተ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ብሳልሳይ መዓልቲ ዝሰንሰአ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ናብ ሰማያት ብምስጋና ዝዓረገ ኣብ የማን ኣቦኡ ዝተቐመጠ ስጋ ካብ ቅድስቲ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር ካልኣይካ እግዚአብሔር አምላኽና ምስ መለኮታዊ ሓይሉ በዚ ስጋ እዚ ክመጽእ እዩ ለእግዚአብሔር
በፍርሃት ዕድሜከ እግዚኦ ንሰግድ ወንሴብሐከ። ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፉስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሑ ኢኻ ብርእሳ ከውሕዝያን ቤተ ክርስቲያን ኢካ ህንጻየ ናይ ሲኦል ኣፍ ደጌታት ኣጋንንቲ ኸጥፍዋን ከናውፅዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅኑ ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባርያ ኸውን ብፍልጠትን ብዘይፍልጠትን እንተበደሉ ኦ ጐይታ ነዞም ኣገልገልትኻ ኣቦታተይ ናዴታተይ ንኣሕዋተይ ንሓተይ ናጽኒኻ ሓልዎም እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ናይ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፁ ንኾኑ። ሓጥእን በደለኛም ዝኾንኩ ብኣይ ብቓል ባርያ ኸውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ጐይታ ኩሉ ሓጢኣቶም ውሕደገሎም ንስኻ ኣለዋ መፍቀር ሰብ ኢኻ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስርየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖሞ ጐይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ ተበደልና ካብ ሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ ኦ ጐይታ የተፈትሐና ናፃ ዝወፃና ንግበረና ንኹሉ ዝኾን ፍትሓዮም ሓጢኣተኛ ዝኾንኩ ናይና ኣገልጋሊ ኸውን ፍትሓኒ ኦ ጐይታ ነፍሲ ባርያኻ ቅዱስ ኣቡነ አንጦንዮስ ኣዕርፍ ኣምላኽ ንብፁዓን ጳጳሳትና ኣባ መቃርዮስን ኣባ ሽነዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቂ ምሰላምን ሓልወልና ኦ ጐይታ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውትን ንዲያቆናትን ኣናጎስ መዘመራንን ደናግልን መነኮሳትን ረዳእን ጠዋርን ነዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብ ዘቕድስቲ ቤተ ክርስቲያን ቆይሞም ዘለዉ ንጹኻን ኩሎም ዘክር ብእምነት ክርስቶስ ኣጽንዓዮም። ነብሳት ኣግብርቲከ ዋዒማቲከ ገብረ እግዚኣብሔር ገብረ ኪሮስ ኪዳነ ማርያም ተክለ ኣብ በረከተ ኣብ ዳንኤል ወልደ ገብርኤል ገብረ መስቀል ሃይለ ማርያም ወለተ ጽዮን ኣብርሃ ጽዮን ወለተ ሰንበት ወለተ ገብርኤል ወለተ ትንሣኤ ወለተ ክርስቶስ ወለተ ሃይማኖት ነብሲ ኩሎም ሰማዕታት ገነት መንግስተ ሰማይ ዓርፋን ነብሶም ምስ ኣብርሃም ይስሐቅን ያዕቆብን አንብለናናም ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምሓል ሙጋዝን ኣድሕነና ብክሕደትን ርክሰትን ምስካሓትን ለወጥ ሃይማኖትን ምስ ኣረማውያን ካብ ምፅምባር ኣድሕነና ኦ ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዕ ካብ ዝፈታተንና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም ንልሓቕ ግበረና ኦ ጐይታ ፍቓድካን ድሌትካን ኩሉ ሰዕ ክንፍጽም ሃበና ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ይወፅ ሓበልና ብጐይታና ኢየሱስ ክርስቶስ ምስኡ መንፈስ ቅዱስን ምስጋናን ስልጣንን ብኡ ዘለካሎምን ኩሉ ሰዕን ንዘለኣለም ዓለም ኣሜን። ነጽር ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ እግዚኦ መሐረነ ክርስቶስ መሐረነ ክርስቶስ
መሐረነ ክርስቶስ መሐረነ ክርስቶስ እግዚኦ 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 ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ
አትቱ ርእሰክሙ ኦ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም መጠን ዕቤት ለውሃትካ ይቕረበለሎም ካብ ኩሉ እከይካ ሰውሮምን ሓልዎምን ዝቐደመ ኣበሶኦም ብሰላም ይቕረይልካ ንነብሶም በጃኹኖም ናብ ቅድስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ بموجوسون محرتون مسونس منفس قدس مسغانا صنعاتن بو زلكا لوم كل سان زلالم عالم እግዚኦ ተሳለነ ሰላም ለኩልክሙ መንፈስከ እዚ ናይ በሐቂ ስጋ ጎይታናን መድኃኒናን ኢየሱስ ክርስቶስ እዩ አሚኖም ጋቡን ዝቕበሉ ንህይወትን መድኃኒትን ስሬት ኃጢአትን ዝወሃብ እዩ እዚ ናይ በሐቂ ናይ ጎይታናን መድኃኒናን ኢየሱስ ክርስቶስ ክቡር ደሙ እዩ አሚኖም ጋቡን ዝቕበሉ ንህይወትን መድኃኒትን ንስሬት ኃጢአትን ዝወሃብ እዩ አሜን እዚ ናይ አማኑኤል አምላኽና ናይ በሐቂ ስጋኡን ደሙን እዩ አሜን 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 ክሳብ ዳሕረ ወይቲ ስንፋስ እዚ ናይ ጎይታናን አምላኽና መድኃኒናን ኢየሱስ ክርስቶስ ብክልተ ወገን ድንግል ብዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቅን ብዘይ ምፍልላይን ምልዋጥን بزمن بينتناوي بيلاطوس بسناي مسكرነት ሰማዕት ዝኾነ መንታና ምንቲ ህይወት ኩልና አሕሊፉ ዝሃቦ እዩ አሜን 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 እመን መለኮቱ ካብ ትስቢቱ ኸቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዝተፈለየ እመን ካብኡ በእምነት ንዝቕበሉ ንህይወትን መድኃኒትን ንድሕነት ኃጢአትን ክኸውን ምንታና አሕሊፉ ሃቦ አሜን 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 እመንውን እዚ ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ ምስለዋ ሰማያዊ አቡን ስምዐወይ መንፈስ ቅዱስን ሎምን ኩሉ ሰዓን ዘላለም ዓለም አሜን ኦ እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ መይቲ እዩ እሞ በዚ ኩሉ ኃጢአተያ ናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ እዚ ዛረብ ደም ናይ ባርያኻ ኃጢአት ዘስተስሪ ይኹን ምንቲ ደሞ ተቐበለለይ ከመይ ፍቑር ወድኻ ምንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ ምንቲ ጉወጊእኒ እሞ ኦ ጎይታ ንሱ ጽኑዕ ከሳስ ስለ ዝኾነ ምሕረትካ ሃበኒ ብምኽንያት ብዙሕ ኃጢአት ቀቲሉኒ እዩ ኣብ ህይወተይ ካባኻ ክፈሊ ናይ ንምስሓት ካብ ዘይቋርጽ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን አምላኸይን መድኃኒየይን ኢኻ እሞ ናይ ንባርያኻ ቁጽሪ ነፍሰያን ትቅጸለይ ኦ ጎይታ ኢየሱስ ክርስቶስ ብኃጢአት ኣብ ዝተጠዐ ሰብነተይ ክትሓድር ዝግባአና ኣይኮነን ኣነ ኣቖጢዐካየ ኣብ ቅድሜኻውን ግፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ኣብ ምፍራስ ኣርሲሐ ገለ ሰናይ ግብሪ የብለይን እንተኾነ ንኣይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሳይ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሃኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብኡ ስሬት ኃጢአተይን ድሕነት ነፍሰይን ሃበኒ ብክልተ ወገን ድንግል ብዝኾነት ወላዲትካን ብናይ ዮሃንስ መጥምቕ ልማኖን
ጸሎት ኩሎም ቅዱሳን መላእክትን ብኩሎም ሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም አሜን። كده በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዮሐንስ ምዕራፍ 101 ካብ ፍቕዲ 10 እነሆ ኩሎም መማህራን ሰብ ዝኾኑ ክርስቶስ ካብቶም ብመለኮት ማዕረ ዝኾነ ሰለስተ ገጽ ሓደ ህላዌ ሓደ ኣካል ሓደ ገጽ ከም ዝኾነ ይኣምን። ዳግም ናይ ሮምያ ኤጲስቆጶስ ቅዱስ አብሉድዮስ ከምዚ በለ ብዛዕባ ተዋህዶ ክርስቶስ ሰብ እዩ ኢልና ክንሰምዮ ከለና ምስ ስጋ ዝተዋህደ ህላዌ መለኮት ዝኽሕድ ሓደ እኳ የልቦን በቲ ዝለበሶ ስጋ ባርያ ኢልና እንተ ሰመናዮ እውን ህላዌ መለኮቱን ዘለዓለማ መንግስቱን ዝኽሕድ ሓደ እኳ ኣይሃሉ። ብጠባብያን ፍጹማንን ዝኾነ ነፍስን ስጋን ዝተፈጥረ ሰብ ክልተ ህላዌ ከምዘይ በሃል ብስም ኮነ ብግብሪ ኮቶ ኣይክፈልን እዩ። እንታይ ደኣ ብስም ኮነ ብህላዌ ሓደ እዩ። ስጋ ክስመ ከሎውን ነፍሲ ካብኡ ኣይፍለን እዩ። ኩለንትንኡ ነፍሲ ክስመ ከሎውን ስጋ ካብኡ ዝፍለ ኣይኮነን እምበኣር ናይ ኣምላኽና ተዋህደ መለኮት ምስ ሰብነቱ ከምዚ እዩ። ሓደ ህላዌ ደኣ እምበር ክልተ ህላዌ ኣይበሃልን እዩ። ከምኡ ድማ ናይ እስክንድርያ ኤጲስቆጶስ ቅዱስ አትናቴዎስ ከምዚ በለ ከመይ ሃይማኖትና ካብ ኣቦታትና ሃዋርያት ዝተማሃርናየን ዝተቐበልናያን ስለ ዝኾነት ቅንዕቲ እያ። ኣቦታት ካብ ብሉይ ኪዳን ካብ ብሉይ ሓድሽን ካብ ነቢያትን ኣቕኒዖም መሃርዋ። ካብ ኣቶም ገለ ቃልካን ጽድቅኻን ለኣኸ ዝበሉ ካልእ ከዓ እንሆ ድንግል ክትጠንስ እያ ወዲ እውን ክትወልድ እያ ስሙ ከዓ ኣማኑኤል ክስምዕ እዩ ትርጉሙ ድማ ኣምላኽ ምሳና እዩ ዝብሉ ኣለዉ። እግዚኣብሔር ብስጋ ክውለድ እንተ ዘይኮይኑ ደኣ ናይዚ ትርጓሜ እዚ እንታይ ክኸውን እዩ? ብኻልእ አንቀጽ መጽሓፍ ከዓ ካብ ምእመናን እግዚኣብሔር ቃል ካብ ድንግል ማርያም ሰብ ኮይኑ ተወሊዱ ከም ዝተረኣየ ብሓቂ ንሱ ካብ ኣብ ዝተወልደ ሰማያዊ ከም ዝኾነ እቲ ካብ እግዚኣብሔር ኣብ ዝተወልደ ቃል ድማ ካብ ዘርኢ ዳዊት ሰብ ከም ዝኾነ ዘይኣምን ውጉዝ ይኹን። ኣብ ካልእ አንቀጽ ድማ ከምዚ ይብል ደቂ ኣዳም ውሉድ እግዚኣብሔር ምእንቲ ክኾኑ ወዲ እግዚኣብሔር ሰብ ኮነ። ከመይሲ እቲ ዝተወልደ ቃል ቅድም ቅድሚ ኩሉ ዘመናት ካብ እግዚኣብሔር ኣብ ተወልደ። እግዚኣብሔር ቃል ሰብ ኮይኑ ምውላዱ ንምዝራብ ካብ ሕልና ሰብ ዘረሓቐውን እዩ። ምስጢሩ ከዓ ብልቢ መርሚርና ንምዝራብ ኣይከኣልን እዩ። ከመይ ቅድሚ ኩሉ ናይ ላዕልን ታሕትን ፍጥረታትን ቀዳማይ እዩ። ፈጣሪኦም ከዓ ባዕሉ እዩ። ግናኸ ብፍቓዱ ካብ እግዝእትነ ማርያም ድንግል ሰብ ኮይኑ ተረኣየ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን።
መንፈስ ቅዱስ በላይ ለህብስቶ ወወይኑ ሰበይ ብልካን ጸጋ መንፈስ አማረተ ክርስቶስ ይኩኑ በኃይለ ጥበቡ እጹቦ መንከረሽኑ ሆያነ ዓለም አንቱ ሳሉ ቅድመ ፈጣሪ ወኩሉ አምላክሙ ጻድቃነ ዛቲ ዕለት ውለ ቅዱሳነ ሰማይ ወማይወታዛንቱ ዝክሩነ ጸሎትክሙ በእንተ ማርያም ኩነኔከ ባላገር ዝርከኒ ለወልደ አገር ጸራ ታይተ ገሪሃ እቀ ምስባዋ ሃይማኖታ ለቅድስት ቤተ ክርስቲያን ማረነ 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 ክርስቶስ እንተ ማርያም ማረነ ክርስቶስ ማርያም ምሕረተ ጸልዩ በእንቲአነ ወበንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ስጋ ወደም ዘለኩነኔ ሀበኒ ግበር ፍሬ ዘያሰምረከ ማስተርኢ በስብሃቲከ ወየውለከ በታምኖ እፄዋካበ እፄው መንግሥትከ እግዚኦ ስምከ በላሌነ ለአንተ እኩ ወስቦ ለከ ስብሐት ለዓለመ ዓለም ማያ ለአንተ እኩት ወስቦ ወለከ ስብሐት ለዓለመ ዓለም
اسمها يا لأنت كنت واسبه ولك سبحات لعالم عالم اسمها يا لأنت كنت واسبه ولك سبحات لعالم عالم اسمها يا لأنت كنت واسبه ولك سبحات لعالم عالم اسمها يا لأنت كنت واسبه ولك سبحات لعالم عالم اسمها يا لأنت كنت واسبه ولك سبحات لعالم عالم اسمها يا لأنت كنت واسبه ولك سبحات لعالم عالم اسمها يا لأنت كنت واسبه ولك سبحات لعالم عالم اسمها يا لأنت كنت واسبه ولك سبحات لعالم عالم اسمها يا لأنت كنت واسبه ولك سبحات لعالم عالم اسمها يا لأنت كنت واسبه ولك سبحات لعالم عالم اسمها يا لأنت كنت واسبه ولك سبحات لعالم عالم اسمها يا لأنت كنت واسبه ولك سبحات لعالم عالم اسمها يا لأنت كنت واسبه ولك سبحات لعالم عالم اسمها يا لأنت كنت واسبه ولك سبحات لعالم عالم اسمها يا لأنت كنت واسبه ولك سبحات لعالم عالم اسمها يا لأنت كنت واسبه ولك سبحات لعالم عالم قدوس ቅዱስ ስሉስ ስሉስ ዘይትነገር ሀበኒ ከመ እንሳእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያሰምረከ ከማሰሪ በስብሐቲከ ወእብየውለከ እንዘ
ይገብር ዚአከ ፈቃደ በታምኖ እፄዋ ካብ ወእፄው መንግሥትከ ይትቀደስ እግዚኦ ስምከ በላዕሌነ እስማያ ለአንተ እኩት ወስቡህ ወለከ ስብሐት ለዓለም ዓለም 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 እስምሩስ ቅዱስ ቅዱስ
ኩሉ ዘይነገር ሃበኒ ከመ እንሳእ ለሕይወት ዘንተ ሥጋ ወደም ኩነኔ ሃበኒ ግበር ፍሬ ዘያሰምረከ ማስተሪ በስብሐቲከ ወየውለከ ዘዚአከ ፈቃደ በታምኖ እዜዋካበ እዜው መንግሥትከ ይትቀደስ እግዚኦ ስምከ በላሌነ ኃያል አንተ ኩን ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩን ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ
اسمها يا تكوت وسبوه ولك تقبلها عالم اسمها يا تكوت وسبوه ولك اسمها يا تكوت وسبوه ولك اسمها يا تكوت وسبوه ولك سبحان العالم اسمها يا تكوت وسبوه ولك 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 ሰብሁ በጽና ኃይሉ ሰብሁ በኪለቱ ሰብሁ በቃለ ቀርን ሰብሁ በመዝሙሮ በስንቆ ሰብሁ በከበሮ በእንት ሰብሁ በአውታር በእንዚራ ሰብሁ በጸናጽል ሰናይ ቃሉ ሰብሁ በጸናጽል ዘይባቤ ኩሉ ነፍሲ ሴፎ ለእግዚአብሔር መንፈስ ቅዱስ ለዓለም ወለዓለም ዓለም አሚን። ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውስ ዘተመጦ ንስል ወንትማፀን እንዘ ንሴብሖ ለእግዚአብሔር አምላክነ። ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ዘላለም ዓለምን አቦነ እምስጋሁ ቅዱስ ወእምደሙ ክቡር ለክርስቶስ
كل معلتي باركك نسمك ونمسكنا قرب نزلال معلم يدلونا كما نساتف مستير كبرت وقدست አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ቅዱስ ስሙ ይመስገን ዘላለም ዓለም አቡነ ዘበሰማያት መንጽህ ነፍሲ ንጻድቃን መራሒን ቅዱሳን መመክሒ ወጎይታ ኩሉ ሰዕናኻ ኸርያ ዓይንታ እምሮ ሃበና ዛና ወናትካ ነቢና ቃልክ ሰማይ ሃበና ነፍስና ካብ ፀጋኻ ካብ ፀገበትሲ ሄር መፍቀሪ ሰብ ዝኾንካ ጎይታ ኩሉ ሰዕ ናትካ ዕቤት ከነሰውዕል ንጹህ ልቢ ፍጠረልና አምላኽና ነዛ ነፍስና ስመራ ናትካ ስጋ ናትካ እንደም ዝተቐበልና ንዓና ንትሑታት ባሮትካ ዘይቀንን ንጹሕልና ሃበና ኦ ጎይታ አብ ወልድ መንፈስ ቅዱስ ናትካ መንግስት ብሩኽን ምስጉንን እሞ ሎምን ኩሉ ሰዓን ዘላለም ዓለምን ምስጋናን ክብርን ንስምካ ይኹን ይእዜኒ ዘልፈኒ ወለዓለመ ዓለም ኦ ጎይታ አምላኽና ነመስግነካ ኣለና ኦ ጎይታ ስጋኻን ደምካን ዝተቐበልና ንፈውስን ንድሕነትን ንመድሓኒትን ግበረልና ንዘይተቐበልና እግዚኣብሔር አምላኽ ናብኡ ክንቀርብ ትብዓት ትሕትና ኩሉ ሃበና እግዚኣብሔር አምላኽ ብመስቀልካ ኣብ መንጎና ዕርቅን ሰላምን ኣወርደልና ንዝተባእሱ እግዚኣብሔር አምላኽ ዕርቂ ንዝሓመሙ ምሕረት ኣውርደሎም ንዝሞቱ ከዓ እግዚአብሔር አምላኽ ነብሳት አክብርቲ ከዋይማቲከ ገብረ እግዚአብሔር ገብረ ኪሮስ ኪዳነ ማርያም ተክለአብ በረከት አብ ዳንኤል ወልደ ሚካኤል ወልደ ገብርኤል ገብረ መስቀል ኃይለ ማርያም ወለተ ጽዮን አብርሃ ጽዮን ወለተ ሰንበት ወለተ ገብርኤል ወለተ ትንሣኤ ወለተ ክርስቶስ ወለተ ሃይማኖት ገነት መንግሥተ ሰማያት ዓርፈልና ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ኣብ ሰማያት ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናበሳና ንደገልና ካብኡ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘላ ለናት አሜን ወክቲ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለቃል በሕልና ክድንግሊኺ ስጋኹን ድንግሊኺ ኣደ እግዚአብሔር ጻወቱ ቤታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስቲ ደስ በልኪ ኃጢአትና ሓድገልና ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን አሜን እንካ ሰድ
በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኒ ክርስቶስ ንስም ቅዱስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነፍስ በጃ ኩሉ ዓለም መስዋዕቲ ድሕነትና ክርስቶስ ቃል አምላክ በግ ፋሲካና ጎይታ ጎይቱት ልዑል ክርስቶስ ፈጣሪ ምስጋና ይብዛሕ በሰማይ በምድሪ እምነትና ንምጽና ባዕልኻ ርዳና መንፈስካ ብምልኣክ ባርኩ ባኢና ወሃቢ ሕይወት ጸጋ ዘይም ጸጋ አሜን ሃሌሉያ አልፋ ወኦሜጋ ሃሌሉያ ለክርስቶስ ይደሉ ስብሐት ሃሌሉያ ለክርስቶስ ይደሉ ስብሐት ለዘአብጽሐነ እስከ ዛቲ ሰዓት ለዘአብጽሐነ እስከ ዛቲ ሰዓት ለዘአብጽሐነ እስከ ዛቲ ሰዓት ለዘአብጽሐነ እስከ ዛቲ ሰዓት ሃሌሉያ ለክርስቶስ ይደሉ ስብሐት ሃሌሉያ ለክርስቶስ ይደሉ ስብሐት ለዘአብጽሐነ እስከ ዛቲ ሰዓት ለዘአብጽሐነ እስከ ዛቲ ሰዓት ለዘአብጽሐነ እስከ ዛቲ ሰዓት ለዘአብጽሐነ እስከ ዛቲ ሰዓት ሃሌሉያ ለክርስቶስ ይደሉ ስብሐት ሃሌሉያ ለክርስቶስ ይደሉ ስብሐት ለዘአብጽሐነ እስከ ዛቲ ሰዓት ለዘአብጽሐነ
እስከዛቲ ሰዓት ለዛብዛሃነ እስከዛቲ ሰዓት ለዛብዛሃነ እስከዛቲ ሰዓት ኃይልነ ወፀወንነ ወሞገስነ ኃይልነ ወፀወንነ ወሞገስነ ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ኃይልነ ወፀወንነ ወሞገስነ ኃይልነ ወፀወንነ ወሞገስነ ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ኃይልነ ወፀወንነ ወሞገስነ ኃይልነ ወፀወንነ ወሞገስነ ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ማርያም ማርያም ድንግል ማርያም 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 ድንግል ማርያም ርርተ ህሊና ርርተ ህሊና ርርተ ህሊና ርርተ ህሊና ማርያም ርርተ ህሊና ርርተ ህሊና ርርተ ህሊና ርርተ ህሊና ማርያም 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 ድንግል ማርያም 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 ድንግል ማርያም ርርተ ህሊና ርርተ ህሊና ርርተ ህሊና ርርተ ህሊና ማርያም ርርተ ህሊና ርርተ ህሊና ርርተ ህሊና ርርተ ህሊና ማርያም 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 ድንግል ማርያም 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 ድንግል ማርያም ርርተ ህሊና ርርተ ህሊና ርርተ ህሊና ርርተ ህሊና ማርያም ርርተ ህሊና ርርተ ህሊና ርርተ ህሊና ርርተ ህሊና ማርያም ናብ አምላኽ የማቁ አዳው የለና በኻ ናብ ምቕማጠይ ደንሲ ኣብ ቅድሜኻ ተደፊ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ንብሰይ ናብ ኣምላኽ የማቁባ ኣዳወይ የልዕልና በኻ ካብ ምቕማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ንብሰይ ናብ ኣምላኽ የማቁባ ኣዳወይ የልዕልና በኻ
كمي غماتي تنسي أفكد مغادة دفي أملاخي خمه يملخك نقوسي خمه ينقسك راي بسم آب وولد ومنفس قدوس أحد أملاك آمين እግዚአብሔር አምላክና ተመስገነ ይሁን ደቅና ዝማሬ መላእክት ይስማዓልና ናይ ወትሩ ዕጫኹም ናይ ወትሩ ልሳንኩም ክኾንካ እግዚአብሔር አምላክ ምስተውዓሉ ይዓድልኩም راي دحان حجرنا دحان دقنينا كما يرفيدنا እግዚአብሔር አምላክና ተመስገነ ይሁን ሓንቲ ካብቶም መዝሙር ናይዞም ደቅናሲ እስከ ድሕሪት ዘለና ነዞም ደቅና كحتم إلى نيرمو نعنا استكتب لنا إلى ما إلى نبانا أتريفيا هالليلويا لكريستوس يدلو سبحات لذا أبصح الناس كذا تساعات إلى محن تمزمرنا مجمع يا زنبرت نذكر علينا تكون تكون ترجمة دمسي دحري دلنا دمسي عبد سام وداي نايم ودا تحنك دكنا ناب كلاس كي دمو تاي مالتي ترجمة هالليلويا لكريستوس يدلو سبحات لذا أبصحنا اسكزاتي ساعات نكريستوس انتاي يخون مسغانا يخونو ابزاس عزيا نزب صحنا እግዚአብሔር አምላክ ተመስገነ ይሁን ብዙሓት ከማና ተመንዮም ብዙሓት ደልዮም ብርሃነ መስቀሉ የብጽሐና ዝበሉ እግዚአብሔር ብዝፈቀዶ ግን አና ንስኹምን ዛ ብርሃነ መስቀል በጽሕና ኣለና ስለዚህ አድማ ከነ መስገን ይግባአና ንሎሚ እዛ ማለ ሐሙስ ነሩ በዓለ መስቀል ቶም ዝነበርና በሐንሳብ አምሲና ምልክት ዳሜራ ትርጉም ናይቲ ዳሜራ እንታይ ምዃኑ አቦና በመርጌታውን ጽቡቅ ገሮም ሄሮምና መስቀል ግን ንዓና እንታይ እዩ እንደገና ሎሚ ኣብዚ ናይ ቤተ ክርስቲያንና ስርዓት ሰንበት ብዛዕባ መስቀል እያ ትዛረብ خفت ኢኻ ሽዕለት ህብስቲ ሕፅዋ ብሎ እንተን ኣፍ ደገ ድሕሪ ዘለዋ ድምፂ ዝገብራ ዘለዋ ብዛዕባ መስቀል እያ ትዛረብ ዝያዳ ከዓኒ ኣብታ ወንጌል ዝተነበተልና ሎሚ ጎቦና በይቀሺ ካብ ኣንሽቲ ሓንቲ ጥቕሲ ወሲድና ከነስተንትን እንታይ ማለት እዩ መስቀል ንዓና እዩ ወንጌል ማርቆስ ምዕራፍ 8 ካብ ፍቅድ 27 ክሳዕ ፍጻሜ እያ ዝተነበተ ኢየሱስ ምስ ደቀ መዛሙርቱ ናብ ዓድታት ቂሳርያ ናብ ፊልጵዎስ ከደ ኣብ መንገዲ ድማ ነቶም ደቀ መዛሙርቱ ኣብ መንገዲ ሰብ መን እዩ ይብሉኒ ኢሉ ሓተቶም ንሳቶም ድማ ገሊኦም ዮሃንስ መጥምቕ ካልኦት ድማ ኤልያስ ካልኦት እውን ሓደ ካብ ነቢያት እዩ ይብሉ ካለው በልዎ ንሱ ድማ ንስኻትኩም ከመን ትብሉኒ በሎም ጴጥሮስ ከዓ ንስኻ ክርስቶስ ኢኻ ኢሉ መለሰሉ ሽዑ ብዛዕባኡ ንሓደ እኳ ከይነግሩ ብፅኑዕ ኣዘዞም ወዲ ሰብ ብዙሕ ክሳቐ ብሽማግለታት ህዝቢ ሊቃውንቲ ካህናትን
ممهرانن حقن كنعقن كقتلن أبسال سيت معلتون كتنس كم زلوا كمهروم جمره نزنا قرد ما أجهدو تزاربو شعوب يتروس أقلل لابيلو كمهرو جمره نابدك مزامرتو قلص إلو نات أمته نبيتروس أنت سيطان نايسب انبر ناي أملاخ أي تحسبني خامو كيد كباير حق إلو قصصو እቶም ህዝብ ምስ ደቀ መዛሙርቱ ጸዊዑ እቲ ደድሕረይ ክስዕብ ዝደሊ ገዛእ ርእሱ ይመንን መስቀሉ አልዒሉ ኸዓ ይስዓበኒ እቲ ንህይወቱ ከድሕና ዝደሊ ከጥፋያ እዩ እቲ ንህይወቱ ምእንቲ ወንጌልን ዘጥፋያ ግና ከድሕና እዩ ንሰብ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ ሰብ ከብጀካ ነብሱ በጃ ነብሱ እንታይ ዘይመሃበ ስለቲ ኣብዚ ዘማውን ሓጥን ዝኾነ ወለዶ እዚ በአይን ብቃለይን ዝሓፈረ ወዲ ሰብ ድማ ብግርምኡ አብኡ ምስ ቅዱሳን መላእክት ምስ መፀ ብኡ ክሓፍር እዩ እትሰምዕ እዝኒ ዘላቶ ይስማዕ ሕጂ እታ ምዕራፍ 8 ኣብ ፍቅዲ 34 ዘላ ገዛእ ርእሱ ይቕበጽ መስቀሉ የልዕልሞ ይስዓበኒ እንታይ ደድሕረይ ክስዕብ ዝደሊ ኢሉ ክስዕብ ዝደሊ እንተኾይኑ ነብሱ ይቕበጽ ወይ ገዛእ ርእሱ ይቕበጽ መስቀሉ አልዒሉ ኸዓ ይስዓበኒ እዚ አይና ክንርኢ እዚ ኣብዚኣ ከም እንሪኦ ብምንታይ ጀሚሩ ክርስቶስ ብሕቶ ይጀሚሩ እቶም ኣብ ርሑቕ ኣብ ዝጎረባብትና ዘለዎ ሲ زم زرينا انتهى يبلو بزعباي من يبلوني انتهى زعلم ايو يفلطون دلو كفلطو يمصي زلو املاك كنفلطو من انتيو سغانا لبيسو سب كوينو خمانا كوينو ግን يفلطون دلو ورحوقا ስለዘለው ሳተም ሕጂ ግምት ጥራ ይخلوهم ግምት ይخلوهم እንታይ ኢሎም ገሊኦም ዮሐንስ መጥምቅ ገሊኦም ኤልያስ ገሊኦም ድማ ሓደ ካብቶም ነቢያት ዝኸውን ከምቲ ናይ ቀደም ኢሎም ሸለል ኢሎም ሓልፉ ደልዮም ግን ከምኡ ይኮነን ዝኹነታት ከምቲ ናይ ቀደም ኣይኮነን ብቤላ ቤለው ዝሕለፍ ኣይኮነን እንታይ እዮም ክገብሩ ነይርዎም መን ኢኻ ኢሎም ክሓትዎ ነይርዎም እሳቶም ሲ ካባይ ርሑቃት እዮም ዘለው ብዛዕባይ ኣይነገርክዎምን ከምቲ ንዓኻትኩም ዝነገርክኹም ንስኻትኩም ከመን ትብሉኒ ንስኻ ክርስቶስ ወዲ ሕያው ኣምላኽ ኢኻ ኣብቲ ካልኦት ወንጌላት ብፍላይ ሐዋርያ ጴጥሮስ ንስኻ ክርስቶስ ኢኻ ክብሎ ከሎ እዚ ሰማያዊ አቦይ መንፈስን እምበር ስጋ እንደምን ኣይገለጸልካን ክብሎ ከሎ ኢና ንርኢ ሕጂ እንታይ የገድስ ብዛዕባ ክርስቶስ መን ይብሉኒ ንስኻትኩም ከመን ትብሉኒ ዝብል ሕቶ ስለምንታይ የገድስ ምክንያቱ ትሒቱ ዝመጽእ ዘሎ ብዛዕባ ሞቱ ብዛዕባ ስቃዩ ብዛዕባ متنسو كنقرأ من كله بمسكال حلف نايقدن كم زخنا مو كتنس مخان خاخ نقرأ من كله نرئ لنا حتى كريستوس ما مخانه زي فليت أمه أفتي وعزتي كورك يوم اتمس عاب زبهال كتصقمهم يوم سلازي بحق لفليتكم للهم يهم كتسعبون تدلي خان حدا سبسي أبيكم زبس حكا كرداك خلالو نبي إذ وسدنا زلو نبي خساقرنا زبل كتفلط أختك لك حجتهم برحق زلو قمتهم هيبهم يوحنس مطمق إلياس حدا خاب نبيات لهم نسخاتكم كبرق كريستوس يخايلهم اتقبوا لتقبأ دماء نخهنات ننبينات ننقسنات سلستي زي بقب يزخون زشيام زنبري سلازي نايز كل زي قبئ زلكا كريستوس يخايلو سلازي دحريو جن اتي مكرا مسك المسنوغرو أقلل أبيلوسي قويتاي كابزس يبالي خادا أخبلو خلو إنا نري يترفكا أي فالكانيرو كترف صبغت مخرجني رحمة إذا كل مكراستها قد سكا ترفكا اللي يبلو لهم زي نرحق لهم دلوي زي قبرو حكيتها مخرج انتايلوا حماق مخانا نحن كنا نبلا بعليو القس سيطان كباير حق ناي مدرنبر ناي سماي يتحسبني خايلو
ናይ ምድር እምበር ናይ ሰማይ ኣይትሓስብን ኢኻ ሰይጣን ኢልዎ ንጴጥሮስ ቀቅድሚኡ ብዙሕ ናዕዳ ኣይተቐቢሉ ነይሩ ሃዋርያ ጴጥሮስ ኣብዛ ግዜ እዚኣ ግን ነታ መልእኽቲ ናይ መን ምዃና እዩ ዝነግሮ ዘሎ ናይ ሰይጣን እያ እታ መንገዲ ጉዕዞ ናይ መስቀል ንሰይጣን ክትስዕር ንዓና ህይወት ክትበና ኣብ መንጎናን ኣብ መንጎ ኣምላኽን ዕርቂ ክኸውን ኣብ መንጎና ንሕድሕድና እውን ዕርቂ ክኸውን ብዓወት ክሓልፍ ምዃኑ ዘምፃኣቶ ኸላሲ ካብ ዕላማኻስ ውፃእ ደኣ ዕላማኻ ይትውቃዕ እዩ ዝብሎ ዘሎ ነስተብህለለን እሞ እዚ ተገድሰካ ዝብል ኣባና ሎሚ ገኒኑ ዘሎ እንዲ ሓቀ ተገድሰካ ድለይ ዘይኮኑ ተገድሰካ ድሓር ክንመፃእ ከመይ ገይሩ ኣብ ህይወትና ሰይጣን ከመይ ገይሩ ይሰርሕ ከመይ ገይሩ ይሰርሕ ግን ሰይጣን ካባይ ይርሓቕ ናይ ምድር እምበር ናይ ሰማይ ኣይትሓስብን ኢኻ ስለዚ እምበኣር ድሕሪኡ እንታይ ኢልዎ እምበኣር ከምዚ ፈሪሕኻ ኣባኻ ዘይኮነስ ኣባይ ብዝበፅሐ እንድሕር ትፈርህ ኮይንካ ንስኻ ኢኻ ክትስከሞ ዘለካ እቲ መስቀል ድማ ኢሉ ምክንያቱ ናባይ ክትመፅእ ተኮይንካ ነብስኻ ቅበፃ መስቀልካ ፁር ሰዓበኒ ተዘይኮይኑ ብዘይ መስቀል ነብስኻ ከይመነንካ ናባይ ክትበፅሕ ኣይትኽእልኒ ኢኻ ሕጂ እዘን ክንሪአን ዝደሊ ዘለኹ ገዛእ ርእሱ ይቕበፅ ስለምንታይ ገዛእ ርእሱ ይቕበፅ ኩሉ ከለዎ ኩሉ ዝኽእል ከሎ ብዙሕ ኣማራፂ ከለዎ በጃ ካልኦት ንነብሱ ትሕቲ ኩሉ ከም ዝደኸየት ከም ዝደኸመት ከም ሓጥእ ገይሩ ቆሪፁ በጃ ብዙሓት ገይሩ ቆፂርዋ ባዕሉ ክርስቶስ መኒንዋ ንኻልኦት ቀቢፅዋ ንነብሱ ይኮነትን ንበጃ ካልኦት እያ ምንቲ ካልኦት ክትብልሲ እንታይ ይኩን በጃኹን መንና እዚ እንተተረፈኒ እንታይ ኣለዎ ረብሓ ዓለም እንተተረፈኒ እንታይ ኣለዎ ንኣዳና ናይ ደቂ ሰባት እንተተረፈኒ እንታይ ኣለዎ ጽቡቕ ሰብ ስም ክህቡን ዝደልዩ ናይ ሰብ ተተረፈኒ እንታይ ኣለዎ ናይ መን ስም ክህልወኒ ክሕዚ ይግባኣኒ ናይ ክርስቶስ ስም እትሱ ዝፈልጠኒ ጽቡቕ ባህርያት መንገዲ ጽድቂ መንገዲ ቅድስና ክፍለጥ እዩ ዝሕሸኒ እምበር ዓለም ዝሃበት እንተሃበትኒ ኣብቲ ድሕር ኢሉ ዘሎ ንሰብሲ ዓለም ብምልእታ ረቢሑ ነብሱ እንተጥፍአ እንታይ ይኾኖ ኣይተጠቅምን እያ በጃ ነብሱ ኸሰብ እንታይ ዘይመሃበ ሕጂ ንርእሱ ይቕበፅ መስቀል የልዕል መስቀል እንታይ ምዃና ክንሪኣ ኢና ይስዓበኒ ኸዓ ኢሉ ሕጂ እንታይ ክንረክብ ኢና ንስዕቦ ንክርስቶስ እንታይ ክንረክብ ንስዕቦ ሕልፍ ክብሎ ንክርስቶስ እንታይ ክንረክብ ንስዕቦ መንገድን ሓቅን ህይወትን ኣነ ብዘይ በኣይ ናብ ኣቦ ክበፅሕ ዝኽእል ዋላ ሓደ የለን ስለዚ ናብ እግዚኣብሔር ኣቦ ክንበፅሕ ምስ እግዚኣብሔር ኣቦ ክንዕረቕ ኣብቲ እሱ ዘዳለወልና ናይ ዕረፍቲ ናይ ሰላም ናይ ቅሳነት ቦታ ክንኣቱ እንተኮይንና በዛ መንገዲ እዚኣ ጥራያ ትሕለፍ ስለዚ ንስዕቦ ዘለና ንረብሓና እምበር ንዕኡ ደንጊፅናሉ መስቀል ከነሳኹሞ ይኮንናን ኳዳእቲ መስቀልና እዩ ተሸኪምዎ ዘሎ እቲ ንሕና ክንስከሞ ዝግባኣና ንሱ እዩ ጾርና ተሰኪሙሲ ቀቅድሜና ይሓልፍ ንዑ ሰዓቡን እሞስኻትኩም ድማ ጫፋ ሓዝዋ ኣብቲ ናይ ዕረፍቲ ቦታ ከእትወኩም እየ ኣብቲ ናይ ሰላም ቦታ ከእትወኩም እየ ይብለና ስለዚ እንስዕቦ ንረብሓና መንግስቲ ኣምላኽ ክንወርስ ምእንቲ ስለዚ እዚኣ ግን እንታይ ተድሊ ንክርስቶስ ክንፈልጦ ተድልየና ክርስቶስን መስቀልን ሕጂ ዘይፈላለዩ ከምዚ ክልተ ገጽ ናይ ሓንቲ ሳንቲም ብዙሕ ኢኻ ትሰማዕ ኣብዚ ዘለና እዋን መስቀል ነዚ ግኡዝ እንድሕር ኮይንና ንሕና እውን ኣብዚ ደው ተኢልና ንሕና እውን ሞይትና ኢና ዘለና ግን ምልክትና እዩ ነዚ ምስ ረኣና ንመን ክንርኢ ይግባኣና ንክርስቶስ ክንርኢ ይግባኣና ምክንያቱ ኣብዚ ዝተኸፍለልና ውዕለት ኢና ንዝክር በዚ ጌርና ዝረኸብናዮ ዓወት ኢና ንዝክር በዚ ጌርና ዝረኸብናዮ በዚ ጌሩ ክርስቶስ ዝሃበና ህይወት ኢና ክንዝክር ዝግባኣና ኣብዚ ንሪኦ ዘለና ብዙሓት ዝፃረርዎ ዝኣይኮን ነምልኾ ዝብሉና ኣይኮንና ንመሃረሉ የዘክረና እንታይ የዘክረና እዞም ቅዱሳን እንተኮይኖም ክርስቶስ ዝሓለፎ እንተኮይኑ እዚኦም ንሕና ነቲ ሰማያዊ ህይወት ክንሓልፍ ናይ ሰማይ ጥራይ ክንሓስብ ከምዚ ንጴጥሮስ ዝበሎ ናይ ምድሪ ጥራይ እናሓሰብና ከይንውቀስ ምእንቲ
سمعوا خنحاسب يزخخرنا ስለምንታይ ዲና ወገ ጸብሐ ቃል አምላክ ንሰምዕ እዚ አጊዛዊት ያ ሰማያዊት ያ ነባሪት ነዓ ክንዝክራ ምእንቲ እዚ አኻ በክርስቶስ ያ ትርከብ በዛ መንገድ እዚ ያ ትሕልፍ ምእንቲ ክነግረና ኮይና መስቀል ድማ እዚ ዝነግር እምበር ንስኻትኩም በዚ መስቀል እዚ ገይሩ እዩ ጎይታ አድሒንኩም ኣብዚ ተሰዊኡ እዩ አድሒንኩም ስለዚ እዚ መስቀል እዚ ትርጉም ኣለዎ ምልክትኩም እዩ ረአይዎሞ ምልክት ዓወትኩም ምልክት ፍቅሪ ምልክት ሰላም ملكت حادنات إمه كاب كريستوس فلينا عين ريون نكريستوس تفلت وديهم انتيلو انت حاتتنا حجي نتي أم مسكال إذا سأل كريستوس إنا هنذكر ذكبانا تزي كوينو بحنك آقاي ناتزاني دسوا عنا أملاخ يكون نكوزل لنا دومو خفيلو نحنا هنموت ذكبانا نسو ميتلنا نفسو بجانا حلفوا نعنا دم حجي بزي من قد زحلفوي سلازي نكريستوس انت دعا فليتنا يالونا خوينا نسو أمسك البجانا كم زحالفة نذكر نسو طبابن حيلن أملاخ مخانو نذكر انت يبل ايثم ايهوداويان ملكت يدليو تأمرات يدليو لمون عبليل النازل ليو كم زي أجيرة تجير الله كم زي تجير الله كريستوس أبز ما خلك خلو حجي بزح الشخصتو دبتر خستو فواس مسئلنا نهوت تزلنا أوان كوي زلنا نبي كستو هواري خستو بزيت جيرهم بشرك جيرهم كريستوس كفوس انت دليو انت أمين نايو انت دليل زي كونس انت أمين نايو يخل أملاخ يزلنا حجون سلذي حيلن تبابن أملاخ زوجنا كريستوس كن فلتو يجبرنا نمسكال كنذكرن كلنا نكريستوس زي فليتنا يو نمسكال عين فلتانينا نمسكال زي فليتنا يا دمان كريستوس عين فلتانينا أبقى داماي كورنثوس كابزالو مزيت نبتلنا أيهود ملكت يلمنو صرعوي عندما تباب يدليو من هذه مدلاي حماق نوري يكونن جن كابي كتدليو خلها إيت زحيش يتي زارب زلوا مالتي نسو نحنا قنا نتنا أيهود معنك في نأذاب كعشنة زخنة اتسقل كريستوس نسبخ لنا نسو نتم صوعات أيهود كونه نصر أويان كونه كريستوس اتحيل أملاخن طبب أملاخن يوين اتحيل أملاخن طبب أملاخن يوين اتتأمرات كجبر زخيلن اتتطبب زهبن أملاخن سي كريستوس اتي أمسكال تسقليو سلازي أبكالا ايتدليو حاسس ايتبولو أمني زلو طببن حيلن تأمرات كذري تخونكم ناب كريستوس مصو كابزيلو أما نحمش تشحن حمش تميتن كابزيلو مصي مجيبهم كاب حمش تعسان كلته كاب حمش تجوجون كلته عسان مجيبهم عين عور بعور زتولده عين تخفيت له نسالسان شو مونتن عمد زلمسه نقصبت تسئلوا اتم حواي يكون نحجيتي خنريو زلنا بزي سلاسان شمونتن عمد عراتو تسكيماتو زنبرسي بحنتي سكن تس عرات كاصو تبايلو عراتو شكيمو خيد سبات دغيفو مونت زخيد كال مخنيات مخنا نيرو تتامرات زغبرو جن نلتو عراتو تسكيمو خيد كلي سلازي ناب كريستوس انت زمص نيروم تزدلي وز نبرو ملكت انت امراتن مرأيو نيروم صراويان ويغرخاويان دما كفلاسفو خمارامرو طبب دليل نيروم اتي طبب زخنا بعلو منጭ طبب زخنا كريستوس انت زفلطو كاو امرخبو ونيروم حج نفسنا ابزن دأتنا يا نخيد كم زدلل له ابي ازدل يزلهم ابي دليل له اني سالساي كريستوس بجا كل عالم بسقاي زحالفه ابعي كله ان هالوسي ما انت انا كله خمزه يبلو نفسه نزخلو أملاك كنسو قويتا نقص نقصات كنسو سي نزخلو قديفو ملكع باريا وسده يبلنا ملكع باريا وسده نتخلو خبرس كم كبر خيق وصارو ملكع باريا وسيدو سلازي تا بجا محلاف نفسها مقباض بعلو يغيرو أرئنا كما أخاخنو اتي ننفسها ممنان بجا مهان دما
كلوه ناخ ألكان كلها يترفنن تبلكا نهلو كخلو أيفال تبلكا بر سان عقم هذا ترفكا بحلنا هاجير خير لها نستوعل له أملاخيو كعكسو زخل حيل والحنتي نبرن جن منتنا بفقري نعمت أنا حاتيات كسعر منتي ندخل ذي قديفو مسوات خينو أبقى فيليبس يسمع راف كلته نزيئة تنصبارق تمثلاتنا حنتكوا نرسى يتعمني بمبال ويس نوداس يخنتو أي تكبروا نرسى يتعمني وين وداس يخنتو أي تكبروا بتحتنا قنا يتحدى كابرؤسو أبريسو يرأيو هبيت እግዚአብሔር يغيب لنا زس نيوغ حفنا يزلنا بهرياتي نيوغ حفنا يزلنا بهرياتي أعمقنا قبيرنا يزلنا بهرياتي نعيت عملنا انتا قدسن نمبر أنا عنده بهرياتي انتا قدسني انتا قدسك ورنا خلوت ملكا مالو حدا نتحدى نحو بجام حلاف أبليسو أبكن دي حروس تراي زي كونس أبكن دي خلوص أبليسو يحسب نابلنا خلص لو من تاي قدسني نقارن لنا نزقال أملاح حكيدي تاي قدسني نحنا صدق خنأكب انت دنقصنا مالتي انت زي دنقصنا ما بتحادخن كيدينا بر أملاحنا تشكام كوينو أملاحنا زي رئي زي سمع خوينو أيكونن نعينا أخو من مدرخ زي نهي مدرخ فتنايو إذا فتنازي بتسبب من قدخن حال فلو إذا قددنا أيو نذا طباب من قد قديفنا أنا بتقفح أنت نخيد علينا خوينا تقدسني أفتي أي اللخو أفتي أي اللخو أبا حفت أقفح على خنبر دي أنا نخل لن قديف كاين نستوعل اللمو إتي أب كريستوس إيسوس زنبال حسب أباخاتكم يهالو انتهي دينا بكريستوس نبر حسب بجام حلاف كله قبرنا عليه يترفني مبال إذا حسب زي أباخاتكم يهالو يل ألنا دو نا كريستوسنا دك كريستوسنا نبل نتوخين ألنا دو نسو بملك أملاح كنسوسي نتي معرى أملاح مخان كم من زع أي رأيون نتي خب أملاح وريدو خمسب مخان كم ملك خم أملاح كلوسي كم من زع أي رأيون ملك عباريا وسيدو رؤسو أحسره سبون مسألة بنبراتو كم سب كينو ترخبه رؤسو خسعموت أتحاته رؤسو خسعموت أتحاته كسعموت أمسكالو قادة تأززه سلزي نرأسي يتعمني مبال رأسي أحوات كان حات كان بلد كوين إذا سمعك مغنياتو محلافة يترفني محلافة يترفني كما لا أزخلك ولا حدا يبلنان بجا نفسه سبسين تاي كون زي ما هابي كوهاب زكال سلازيلو حجز وهاب كامو تنبرلو يامبر حيس كايو تخيل تخافلو نير تزغون كلنا دحريت متسارعنا نيرنا جن أملاخنا طعميو نتنهنا دخلنت نتنهنا دخام مريصسي أبا أفدقنا أما بالعمال أبتاز حسرة بوتا خوينو نعوي لنا سلاز مغنيات يبلنان والحانت مغنيات يبلنان حمش عين كريستوس انت فلتنا يو ترجم مسكال نفلت اتي طبب زخنا غويتا دمانا عنا يغلصلنا تقدم لنا خمزر انا اتي طبب زخنا غويتا دمانا عنا يغلصلنا حتى ربنا حجي مسكال مالت فقريو نخالوت ممات مسكال مالت تحتنا ايو تعقستيو بعلامه مالتي علامه حسكا بتعقستي بتحتنا مسكال مالت محراتن
فتح أملاخني أملاخنا بمحرته محيرنا اتافردوغن سلزيت عصف أدام كابزيا مستبلع كتموتي خامس تبهله أدام نيوانن كموت اللوم حججن أب كندي تقدمي أدام سي من ميتو تدحروا أدام ميتو سلازي من قدنا قنيعو مالتي محرت أملاخ أب كندي مماتيا اتافرد أملاخ جن كنعتيا تخموت زلو خموت هاللو موتنا كريستوس جن عنا هيوت كوين الناملت مسكال نفسك عم خاديو ما خنياتو تازي تحاتت بوتا موساد مالتي أنا نقدم تزي كوين إنا نبلو مقندلنا نعين تزي طعمني حاتيات خلوت مصار مالتي كم كريستوس نكريستوس مسلوو حاتيات خلوت مصاري لو مجن كم نقبر ده نبلو قنبر إذا مرة بوزحات كون نعنا نتحاتيات ناس عفيرو خمس وصد ما قبرنا الله حق كندي قعزي إذا وصد زلو حاتيات كنصور كنستر إما خن الرم نعمل الصحاح مصو خن الترابع زدلينا خلا أملاخ ناسي نحنا قلنا بتحدو قلنا خير لنا مسكال مالت بتقطع من قدي محلاف مالتي بتقطع من قدي محلاف انت مالتي افتقطع من قدي حامية حاصوت صلئي شارنت سسعتي ازي يلن ازي قريبا تحلف من قديا نعيط عمني ايتبلنيا ترى نخالقت أم مسكال عمصا يزرحق إذا أنا نقول تنبت لنا وانجيل يوحنس ما عرفش شوعات انت يتبل اتكاب رؤسه ززارب كبرت رؤسه زدلي اتن نزل اخو كخبر زدل جنا نسو حقኛ እሞ አብኡ عمص يلبون اب ክርስቶስ عمص يلبون ام መስቀል عمص يلبون ክርስቶስ ካብ ርእሲ አይኮንኩን ካብ መንዳ አለ እትመለከታው ባህሪኡ ይነግራሉ ካብ አቦይ ምክንያቱ ክምህር ከሎሲ እዚ ስኸይተ ማህረ ከሎሲ ከመይ ገሪኡ ክንድዚ ዝም ፍልጠት ዘሎ ወይለም ተደኒቆም እዚ ፍልጠት ዝግን ናተይ አይኮነ ናይ መንዩ ናይቲ ጎይታ ፍልጠት ዝኾነ ናይ አቦዩ ምንጨይ ካልዩ ባዕለይ ንነፍሰ አይንእዳኒ ነዚ ሁሉ ዝገዲፈ ናባኹም መጽየ ዘለኹ ስለዚ ነዚ ክትረኽቡ ወንተደሊኹም ድማ እዚ ፍልጠት ዝኽልወኩም ተኮይኑ ምስ መን ተላገቡ ምስቲ ሓይልን ጥበብን አምላኽ ዝኾነ ክርስቶስ ተላገቡ እያ أب غلاطيا معرف سلسته دما بكريستوس تطمقكم زبلكم نكريستوس لبسكم هو بأمنة بإيسوس كريستوس كل خاتكم ولد أملاخكم كل خاتكم بكريستوس إيسوس حدا كينكم بزي أيهوداوي ويس صرعاوي باريا ويس شوا يلبون بزي تبعتاي ويس أنستاي يلبون سبعي ويس بيتي يلا ناي كريستوس كابكمكم دم دقيم ذري أبراهام إخم كم تتصفى ورستي إخم صرعاوي أيهوداوي لومي علمنا مدرنا عدنا أخون قربابتنا أخون بمنتين بأس لنا بعليت إذا بحر كريستوس جزي أزي بتعمل ذكر منه حاسب خلو خزي زي اتحاسوت سي حنتيا من شاخب ديابلوسيا حاسوت أبوهم حساويو تحاسوت كأخبروسي أبو حاسوتيو من شحاسوتيو كاب كدمو زي أخبروسو تريعينو هدي اتي من شي خبروسا خاتو غينو مهزا بيلك أخاتو قبروز الله خامالتي من كريستوس زبالهم سي إذا متبابي ناتي أيكونن كاب بويو من شلو خالق بعلين نفسي أين إداني يخبلهم كلين ديابلوس جن كحس خلو خبروسيو حساوي أبو حاسوتي خايلو فلا لاي مثل لا حاسيو نهوان كابتا فرق انتيبو بالعنكيلوا كما دي حقي ها كنتيبو هيبوا موسركم ما دات مرتزيا كنتيبو هيبوا تحاسوت ياسني قوانبر بعلا انتيبا بليعتا
حجي نحن ناي كريستوس ناي سيطان ناي ديابلوس كنفلي خنكل ألنا حسوت كبنا أيو اتقنتي بكام بلع ناي كريستوس يقول ناي سيطان قلنا هنا قدي زي العالمنا بمفل لاي يبونا يدربي لنا مو نبل عزلنا قلنا احنا اينا بعلنا قنتيبنا اي فالك نبلو زي نخلص لمنتاي مغنياتو تطبب املاح ابو امرنا يلن مسانا يلن نتي كريستوس يحازنا يون نتي ناي مفل لاي افدق جزع عصو قويتا اي حازنا يون اكوادا نمن انقدو لنا نسيطان كل غزي مفل لاي طري حدا سرحو كاب قدمات حزناسي قدم سورتم مغزات طليان ديوم انجليز ديوم هاي لسلاسي دي يبلون يرم يفلالينا بوراجا بقلن بالنيرنا لومخه اين مهارن اي حلفلنا نزول دقرب زرب حلو سب كريهم سمعهم تفلطوا ولا حدا ولا حدا سلازي تمنጭ حاسوت كفلالينا كقتلنا مغب خبنا خلو اي مغبين زي كمتي نبي دانيال مسح مستنبصته خينو نابتن ناي نغوس مغبي نطاو زتسوى خبو مزدليسي بز مغبزي كيركسني بلبو حلني بز مغبزي هيركسني اب افاي كي اتيلو لو من احنا بعلنا دي كنا نطافا زلنا اتحاسوتات زوهابانا تغيرن ينتلكم نحاسوت يا تغيرن احواتنا برخا خلو زقات لهم زنبر السن حج زقات لنا زلوان السن اوراجا ويانا سي اي كل خبو خيب ايكونان بعلنا ان قنطبنا يينا نبل عزلنا نسب اين وينجل مرزق انطبنا بعلنا نبلع لنا تغيرن ينزي انت لكمني موالن السنين مو نحن انتاك نقبر يكال نزبل بزح غزي كم عدت يقرب لكم نحن كم نهميا نخون كم نوح نخون نوح حدا سبيو نعلم ملئتي داقم እግዚአብሔር አምላክ በኡ ገይሩ ሰሪሑ መርከብ ገይሩ ሳጊሩ ፍጥረት ዓለም ዝሐደሰ ከም ዳንኤል ንኹን አምርኩም ከሎ እዩ ንእግዚአብሔር አምላክ የምልኽ ነይሩ ከም ነህምያ ንኹን አሰላፍ ሜስ ከሎ እዩ ስለታ ትሳቀ ትፈርስ ዝነበረት ዓዱ ኢየሩሳሌም ስለቶም مستملسو أو ዝጭቆኑ ዝነበሩ ወገኑ ንእግዚአብሔር ዝጠርዐ كم زي منخون كم يوحنس مطمق نخون نتم عمص دغبرو حلفتي يخونو سبسلطان يخونو وتادرات يخونو تقاقي لهم نبل جيغا كوي قال حزنا خنواقهم نا غزي ابير فقادا يكونن اكودا كابزي زعب حيلي ولا حدا يلن اسلاف ميس نهمياسي لب نغوس غزيو እግዚአብሔር እንታይ يدليك ካሎ ጓሄኻ ዘለካት መስል ከመይ ዘይ ጓሄ ሰብ ከለና ዕዳ ዘይ ከፈለ ብዛዕባ ቤተሰቡልና እመዝ ጓሄዚ ነቲ ዝነገር ዘይንነግሮ እንታይ ገደሰኒ አይንበል እዘን ከውን ከለና ቃኤል ነኸውን አለና እግድሰና አንበር ስለዚህ እታ ወንጌል እታ ጽሩዋ ዝብለና ዘሎ ጾርሲ ከባድ ያሲ خنبላ ደንخل ከባድ ደኾይና ትስማዓና አይኮነትን ከባድ አይኮነትን እታ ዝቀለለት መወዳእታ ዝበለጸ ዝኾነት መስቀልያ እንታይ ብለና ወንጌል ማቴዎስ 11:28 አትም ኩሉም ትጽዕሩ ጾር ዝኸበደኩም አነ ከዕርፈኩም ናባይንዑ አነ ለዋህ لبيون تحت أرعتي فوكش صريون قليل مو أرعتي صرو كابايون تمهارو ننفسهم كا عرفت ترخبيهم أرعتي صرو فوكشيو كاباي تمهارو
እንታይ ማለት እዩ ከማ ይኩኑ እታ ኣነ ዝገብሮ ዘለኹ ግበርዎ እሞ እቲ መወዳእታኹም ዓወት ክኸውን ብዘይ መስቀል ትንሳኤ የለን ንሕና ናይ ዘለዓለም ህይወት ክንረክብ ዳግማይ ትንሳኤ ክንትንስእ ኢና ንፅበ ዘለና ብዘይ መስቀል ግን ኣይትኸውንን እያ እዛ መስቀል እዚኣ ነቲ ነውሪ ምባል ንሓቂ ፍለጥዋ እሞ እቲ ሓቂ ሓራ ከተውፃእኩም እያ ክርስቶስ እዩ ሓቂ ክርስቶስ ከዓ በጃ ካልኦት ንዓይ ጣዕመኒ ዘይበለ በጃ ካልኦት ዝሓለፈ ኣምላኽ እዩ ዘለና ንዕኡ ክንመስሎ ተኾይንና ድማ እንታይ ገደሰኒ ኣይቃልናን እዩ ንዓና ኣይዕላማናን እዩ እግድሰና እግረ መንገዲ ንእሽተይ ፈገግ ከብለኩም ሓደ እንታይ ክብል ሰሚዐዮ እዞም ጉራጌ ገዚኦምና መሪሖም ነይሮም እንተዝኾኑ ስኒ ሕጂ በዓልየት ብጎሳ ንከፋፈል ዘለናስ ብር ምተኻፋፈልና ነርና ኢሉ ናይ ሸቐጥ ሰባት እዮም መስለኒ ሞ ዘርባሓና መዓስ ንገብር ኮይና ዝቐትለና ጥራይ ኢና ንገብር መሳኪን ኣብቲ ድኽነትና ሲ መጥፊእና ጥራይ ንገዝእ ስለዚ ንሕና እንታይ ክንርኢ ዘድልየና ዘሎ ከምቲ ኣብ ዝሓለፈ ሓሙስ ኣቦና ኣበይ መርጌታ ዝምሃርና ኣምላኽና ሲ ንድሕነትና ዝኸውን ምልክት ሂብና እዩ መስቀል ክንሰጋገር ከለና እስራኤላውያን ኣብቲ ምድረ በዳ ብመርዛማታት ማን ምስ ተነኽሱ ኣስራዚ ተመን ሰሪሑ ንሙሴ ስቐል ኣብኡ ይጠሙት እሞ እቲ ዝተነኽሰ ነታ መስቀል እንተጠሚቱ ነታ ተመን ኣስራዚ ተጠሚቱ ኣብዚ ናይ ሕክምና ኣላ ሪኢኹም ኣለኹም ዶ ከም ምልክት ዘቐምጥዋ መድሃኒት ንዓ እንተጠሚቶም ሲ ብምርኣይ ጥራይ ካብቲ ዝተነኽስዎ መርዛም ተመን ይድሕኑ ነበሩ ይብለና ሃዋርያ ጳውሎስ ድማ ኣብ ዕብራውያን ናብቲ ሕፍረት ንዕቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ ኣብ የማን ኣምላኽ እተቐመጠ ኸሬታ ንጀማርን እምነትናን ደምዳምናን ኢየሱስ ንጠምት ምእንቲ ከይትደኽሙን ነብሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንዲዚ ዝኣክል ምፅራር እተዓገሰ ዘክርዎ ካብ ሓጥኣን ካብ ጻድቃን ዘይኮነስ ካብ ሓጥኣን ንዓና ሕጂ ኣሕዋትና ንሓትናን እዮም እንተሓመዩና እንተፀረፉና ከማና እዮም ሓጥኣን ንሕና ድማ ሆሞም ኢና ሓጥኣን ዋላ ሓደ ዝሓይሽ የብልናን ኣይትሕሾ ይትሓንቆ ዝበሃል ንክርስቶስ ግን ነቲ ቅዱስ ነቲ ውድህያዊ ኣምላኽ ንጹህ እቲ ግፍዒ ካብ መን ይወሪድዎ እሞ ከዓ ካብቶም ክብጀዎም ኢሉ ዝመፀ ደቂ ሰባት ይመፅዎ ስለዚ ናብኡ ጠምቱ ነቲ ከይትደኽሙን ከይትሕለሉን ሲ ናብ ክርስቶስ ጠምቱ ስለዚ መስቀል ተድልየና ዶ ተድልየና ናብዚኣ ክንርኢ ከለና ተዓላማና እያ መስቀል ተድልየና ነታ መስቀል ክንሪኣ ንክርስቶስ ኣብኣ ከምቲ ተመን ኣስራዚ ጠሚቶም ካብዚ መርዛም ተመን ዝተነኽሱ ዝድሕኑ ዝነበሩ ንሕና ድማ ሎሚ ንክርስቶስ ኣብ መስቀል ንዓይሉ ከም ዝተሰቕለ ተዘይጠሚተዮ ክደክም እየ ክወድቕ እየ ንድሕሪት ክምለስ እየ ዋ ንሱ እኳ ንጹህ ከሎ ኣምላኽ ከሎ ነዚ ኩሉ ሓይሊ ነዚ ኩሉ ስልጣን ነዚ ኩሉ ገዲፉ በጃይ ዝተሰቕለስ ኣነኸ በጃ ነብሰይታ ክገብር ዘይግባእኒ በታ ፀባብ መንገዲ ጫፍ መስቀልካ ክሕዝ ጎይታ ደግፈኒ ጫፍ መስቀልካ ክሕዝ ጎይታ ደግፈኒ ዘፈር ክዳኑ እንተተንኪፈ ክፍወስ እየ ተፈዊሳ ከዓ ኮይንላ ስለዚ ድሕሪ መስቀል እንታይ ኣሎ ዓወት ኣሎ ትንሳኤ ኣሎ ድሕነት ኣሎ ሰላም ኣሎ ሕጂ ግን ንሕና መስቀል ስለ ዝፈርሓና ኢና ዝኩሉ ዘጋጥመና ዘሎ መስቀል ፈሪሕና እንታይ ማለት እያ ንዓይ ጣዕመና ኣይትበሉ እናበለናስ ንዓይ ጣዕመኒ ንዓይ ተሰሊጥኒ እንታይ ገዲስኒ እዛ ጉድጓድ እዚኣ ከይተዓፅወት ከዓ ሰላም ኣይንረክብ ኢና زاف دق موت زيا كتعص اللوا انتي بمقبار ابزاز لنا يا خوينا كمتي اب قبر هواريات معرف 10 تسي اتحلقه ميتي وتهدريو عطقيو حيل خصمو يقبو نيرو جن ابتاز بوتو خينو يصلي نبره يبلنا املاح كما يجرو مليزلو صلوت كان مصوات كان ابقد ما املاح بصيحي ابقد ما املاح بصيحي اسرائيلاويان قفعي مس بزحم بارنت مس مررهم
ናብ እግዚአብሔር ቁልሕ ኢሎም እህቶኦም ሰሚዕ ኣለኹ ኢሉ ቅድሚኡ ካይፈልጦ ነይሩ ኣይኮነን ኣይምለሱን እዮም ነይሮም ናብኡ እቲ እህታ ናብ ካልእ ኣንፈት እዮም ዝገብርዎ ነይሮም ሽዑ ግን ናብኡ ምስ ገበርዎ ሰሚዕዎም ሎሚ ኣነ ንስኹም ናይ ኣኽለናን እህታና ናብ እግዚአብሔር ከነብሎ ኣይግባአናን እዚኣ ግን ንዓይ ጣዕምን እናበልካ ዝግበር እህታ ቀታል እምበር ዋጋ ይብሉን ቀታል እምበር ዋጋ ይብሉን ኣብ ቀዳማይ ጴጥሮስ በዚያ ገር ከተቃልል ደጊም ክርስቶስ ምእንታና ሓሳራ መከራ ካብ ጸገበስ ብስጉኡ መከራ ዝጸግብ ንሱ ንኃጢአት ሓዲግዎ እዩ ኣብ ስጋ ዝተረፈ ዘመን እቲ ብስጋ ዝተረፈ ዘመን ንፍቃድ ኣምላኽ እምበር ንፍትወት ሰብ ምእንቲ ከይትነብሩ ንስኻትኩም እውን ነዚ ሓሳብ እዚ ከማጽዋር ጌርኩም ሓዝዎ ዝተረፈ ብስጋ ዝተረፈ ዘመናስኒ ንኽብሪ ኣምላኽ ንመንገዲ ኣምላኽ እምበር ንኽብሪ ሰብ ከይንነብረሉ ሎሚ ክንውስን የድልየና መስቀል ክንዝክር ተኾይና ነብስኹም ቅበፁ እንታይ ማለት እዩ ኣይ ሎሚ እዛ ተሪፋ ዘላ ዘመን ህይወተይ ምስ ኣምላኽ ዳ እምበር ንሰብ ክሕጉስ ኢለ ኣይነብርን ተዘይኮይኑ መወዳእታና እንታይ ሞት እያ ክትከውን ንሰብ ከተሕጉስ ኢልኩም ኣይትንበሩ እቲ ብዕብዳንን ብፍትወት ስጋን ብስኽራንን ብጓይላን ብመስተን ብርኹስ ምምላኽ ጣዖትን እትነብሩሉ ክትነብሩ ከለኹም ፍቃድ ኣሕዛብ ዝገበርኩምሉ ዝሓለፈ ዘመን ይኣክል ኣሜን ዶ ዋ ጓይላ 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 ህይወትና እኮ ይኾይኑ ዕብዳን ይብለና ኣሎ ምክንያት ዘይብሉ ጓይላ እሞ ከዓ ሕጂ ስለቃትለና ድማ ኣሎ ንኽብሪ ሕዋተይ ንፍቕሪ ሕዋተይ ክብል ጓይላ ከተርፈኒ እንታይ ሱዳንን ኢትዮጵያን ክደርፋ ንድሕሪት ተርፋ ዲ ዝበሃል ነይሩ ቀደም ክደርፋ ንሕና ድማ ሓቢርናዮም ቅድም ወረ ድሕሪኦም ተሰሪዕና ነስተውዕል ካብቲ ፍረ ዘይብሉ ከምቲ ዝኾነ ነገርሲ ውፁ ተፈለዩ ናብቲ ዕያግ ርክሰት መሳታቶም ስለ ዘይጎየኹምሲ እናተፃረፉ ብኡ ይግሮም ኣለዉ كمان بتخرسيان دي خاص خدمة بتخرسيان دي خاص خدمة زبلونا بزحات يوم تكاجي خم تبل كيوم زمس وصرف ما عليا بلون نبت عياق نجر مسؤوم سلزي كركم سبعة سلزي يملخكم نستوعل نتفع لنا بسجان بنفسنا نتفق زلنا يتناي سجان أنا خدمتنا لكم هاي تصبهني إن كم هم كايريو يسمعوا يقول هي حرر يبل زخافة اتفاعات بمنفس كأخوين تلاها خيمك سلازي نزر بحا مسكال تأميتنا مسكالكم صرو نفسهم قبصوا تمالتي نخالوت بجخنو وربجا سترفلنا أبزلنا يا أخوي الناس كما نخرخبو زين من يلوم كم تقال أملاهم زبلنا نبص أيكا خم نفسها هاف قرهم زانو قرصا زلنا قراس كرهبو أين من يلوم قالوا أتيم بديلو منا قالوا أتيم عشيرو منا هنبل كنبر حاسوت النيزي فلوت اندي إذا لي خونتهم قوانا ثابت جزلو زيابيري قريبا لهم مزي ما بجزانا جن أي أسرنا أي قتلنا أي موحنا بعلنا هنا أبت خرسياننا مزي إذا خسرنا نقر ولا حد يلن بعلنا هنا نتنوري نورس الذي بلنايو سلازك زي أبير أملاخ مستوعلو يعدلنا فقر مسكال حادنة مسكال سلام مسكال عرق مسكال قبل بنفس وكفنا حاضر لومي نجزي أبير كنصوعه مستوعلو يعدلنا نسو مزرقحو أي عاطفون مسكفتو أي عاطفون
ዝዕፀወሉ መዓልቲ ግን ኣሎ ዝዕፀወሉ መዓልቲ ግን ኣሎ ንሕና ምንም ክንገብረላ ዘይንኽእል ሰዓት ክትመጽያ ስለዚ ነስተውዕል መስቀል ከነብዕል እንከለና بخال أجابب خون يبلون نزين نذكرنا نستنتنا نأملاخنا خنذكر كلنا نكريستوس كنذكرون كلنا أيو بعلى مسكال ترجم زهلوا من ياتوتهم زقبروكو ملكت كاين رؤمن نكريستوس كاين ذكر أيتي قداتهم بر هنش يتقبيرهم معنا ولا حنتي كنا نجن إن حرت ملكتات تفيو نبي كم تغير بمين كم تغير وانتهي ما لدى الزغي زي كريستوس نعيب الجائزة حالة فلا يبزي مسواتي مسوي مسوي انت رينا مسوات تذكره سلازي بت مسوات دمان عايك ربح مالتي كبرنا مسكنا ان املاح يقول يقلس عنو يحلكم هرف سلازبلو بروح على المسكل يقبر لنا نتا مسكل كنسكم تبعاتون حايلون صنعاتون يهابنا طبب كاي يهابنا سويت من شغل مو እግዚአብሔር አምላክ ሕማምና ፈዊሱ ድኻምና ይحيلو ጎደለና መልዩ ነዚ አኽን ጸራ ባዕሉ ይደግፈና ክብር ምስጋና እና አምላክ ይሁን ሰላም ማለት تفرق ساعات دحر قداسينا دحري برنامجنا كتهلونا يعلو من مثلا كي رسع فوق الله خين رسع رايكم يحضركم يكنيكم يا بير أملاخنا تمسجنا يكون رحوس بعل مسكال لقبرلنا ثم برحو أب كربا أب تفعل لي بوتاخونكم بمرخب زهان سان حبيركم زرفتكم أبوتات أديتات أحوات أحد كما يحضركم أبزز لكم مو زيابيهر سلام أملاخنا أخاتكم يخون رحوس بعل مسكال يقبر لكم دكنان أحواتنان زماري ملاختي يسمع لنا كل جزياد ما أبيتو كزمرالو ينبركم ينبركن أبونا بوشسفم قال هو تسمع لنا كنتي زتمهرنا يو قبر مسكال إنا قبرنا وقام مسكال زتغفللنا إنا ذكرنا إنا استنتنا نز مسكال كنخبر أمو بمنفس كنعبيلو أملاخنا خنفلت اللو زيابيهر نخلنا يحجزنا نزي دم أحواتنا أمنا حدهم زفسس زلو ديابلوس دما داقماي بمسكالو يجنحلنا مخنياتو زيابيهر كجنح زيابيهر يأكل كبل نخنصلي ناب أملاخ كنجر ناكلنا حلافنا تيمو زيابيهر تطعمو يسمعنا أبنا أبي مرجتا قشم اللو صباحكم اللسيم أمو بسلام كيدم سلامكم اللسو بصلاة نذكرم هراي حونا برهانة ملختي اللو أمو بدحريو بصلاة كن عزينا مالتيو بسم أب بسم ولد بسم منفس قدوس أحد أملاك آمين كما يكنيخم زيابير مسكن شم أملاك استمسكن يخون ناي لوبي حبرتاي حنت رحيه الساون ناي سنبت مرتي لما عالتي جمرالو هذا الشدش تزخون كلاس روم تقرب له حجكن توم ناي سنبت مرتي انتهم حدا رازلو زلو اندحيرتهم دقهم تمرتي ساعات كأخلي تولو خنوس دومينا إلكم كلاس كدكم كوحكم نك أنا وصلنا تبلون تداخونكم أنت تخيلوا توم قلعت بيت كلاس تزعتو يحيش مخناتهم بزحس أجامز فترة دلو توم نمهرم دلنا
أفدك خفت كعصو نعوصا نعيتوصا خبار كله سبزح شجر قالوا الناس لزلو بجاخاتكم قلطفكم دقهم توسدون تداخونكم مساخهم حزوم أيتمصوم بلولو مالتي كالعيد ما قدم حجون نجيركم نيرة نتهم دقناسي كاب 4 عامت نلعليهم دمهرو نيرهم مالتيو حجكن نتهم كاب 4 عامت تم 4 عامت مقلايهم بطعم أشجاري سلازخونه كاب لزمن جم كاب زحج لما على تجميرو كاب 5 عامت نلعل طرحينا كن مهر نفتن إلى مالو حدا حونا بزي مانوغن ميريلاند تاغ T1494799 مقد عزيخاد لخا سبات كوصد اليوم يتصبعو خالو مو بليس بجاها وصا امو مكينا خار حق الله كالاي حونا سولمون تسفاتيون بزعباناي مورتجيج قربتين خزاربنا خدماي جن قدم كمو مقباري حدا أبالو زناقر كودو مالتيو حدا سدرابيت لومي نزوم زسعبو بيتسابي أتولد جبريل وزرو ولد جبريل وزرو ولد خريستوس وزرو ولد استنسائي فتحات تجبرلنا نمسجني لهم حدا ميتي هيبو مالو كاودما بورحي مسكرم ملوء مسكرم مالتيو بزيل الشحن 366 قرشي 10 مزينا له كمون بزيل 300 منزلي ممبرشيب كفليت مزينا له بإنتويت حدا 315 منزلي ممبرشيب مزينا له بتقلالا بورح مسكرم بأونلاين مالتيو شمونت شحن 46 سنتيمن 10 شمونت شحن 46 10 سنتيم آتاو خوينو الله اوكي anyway كل شيء أصل زجاجة من مش قريب ولا أوكي تما بقى استجابر خلت ميت قرشي يعني تقول أنت لا جنب زعبا أزرس ده حنكو هنا نيرة حمشتن 200 5 نز شجران نيرة حججن حدا 100 خمسة جرا شجرات النملة نو جن أنت تصحف توابنا حدا 100 زبل بس ناتيجة أيقونة إذا ده ما شدش تشح قرشي شم كجلس دي؟ ها؟ صحف سهي بعد لكن أصلي أنت زي ما تسي جاكس لزخونكو بتعمل شجري ومرناتو سيتي مجمر تاجزين عاد حن أم ببون تدايلو مني بقى تساقم يخون اوكي نعسك بعد خم بباشي يا تشيك إنه يشدش شهر شيء بيروت بلاي بلالو أبشكر كود عليه شو ما تنقيره وتسأكم من دي هاي نبقى آيتنجر نجر سؤال آيتنجر شو إيه ونندم حج أقدمها بالكيف كنا تدخل محاشني رزقن دحين بيروت شدش أرشي تشيك لي خاله نمنتاي مخانو أشوف نقرأ نير كابرس بير إنجنير كلاتا تسفى ميكائيل يعني ما تنزل حق إيه ورحاوي 100 قرشي عندنا شدشت شح لما نحمشت عمد زبل كوين الدمر مالتي أنا يتنشد شيء يعني حمشت عمد. أوكي.
نورع 100 سي بحساب غيرهم غفلونا الله ما تردي هذا الحكي ده هو ناي 5 عامات نورع 100 6 مصينا الله دحاني خيتكاكخن اوكي حراي بلو ግን حدرا مبزحتو ጊዜ እንድሄር ወረቀት ኣብዝ መጽሁም ክትቡን እንተ ኣሆንኩም ከምዚ ሕጂ በቃ እግርግር ክኸውን ولا تسرارحون كما يثبت أقدم نتي دخامي تفلتوا عندهم أقدم بالكم تداريكم أصنعي أبيله بسنة سرعة كنا خير بسرعة welcome to our church good to see you and حجي تهلو نشوف صار كذا بيت مرسمبت أنا بيت مرسمبت نشوف صار كاي بقى هو سهلا أوكي أنا أحسر كبليز تسرارحون كما يثبت يا بكندنا بزي مسيحهم تهبوا من حبر زتدلي باتي تاش مغيرات مسات صبوت يعني الماده تسرار حسات قنعت خميا كلا اذا انا بيت مرسمبت امونغو مصيخم قلعو ايتوسودو تبل منالبات زي تحاسبكم مو مدب مقيار كمصخل انديو انت دا مديبكم هونكم قلطيفه خير يلكم ግን كساب ساعات حدا زلا غزيس انتهابكم منا كساب ساعات حدا منالبات حدا حدا غزي تقداسينا دنكوي سلنبل نامبر كم زحج نغبرو زلنا كساب شعو زصنح يبلنا ግን نزياسي بوساني نقرب دقنا خمهارو نحنا نربح كساب ساعات حدا زلا ناي بيت كريستيان غزيا إلنا مديبنا تمصينا اتي اغلغلت ناي بيت مرسمبت كيتعانقف خفصم خل مسلني حكي كساب ساعات حدا ناي بيت كريستيان غزيا إلنا ذا سكجول زي اي نقيررا دحري زلو خال مدب كنحز نخلينا قدمي تسلطنا دما سناي كساب ساعات حدا زلا بيت كريستيان ناي اغلغلت يقولت لي قدمي دحر كبلنا زغل زفانا ابخابي كمين يجمر مبر ساتهم نحن ساعات انت نوحد الله قلبا نقبرنا زم دقنا اتي علم تمهرو زلا بدق يردانا خوني لو بحقي نسخاتكم افكم تعصوا نحنا كن دلاينا خنمهرو مينا زبلنا زلو ابزي انا اشتي تزيسني غنايوم مرحانت ما تحاسبلنا لنزي نحنا كسنبت نزا خنتا زي خنوفيا ينخل لازم نتحقق حضرهم ثانك يو يا أنا سكاني إيه نو بغلت مزوم بوتها الراس مصي لهم سبق ديكنا مسوسات كهم تكوني قد بالكان عارف أوكي يا فاتري فات الله حجنا عارف لا بغلت تراس لك أوز مسيسي خزاربن كحسبنا يكلنا تحسابن تزاربان بقى بحنسا أي كيدني anyway سلامون نا كاب 5 دقيقة دو 5 دقيقة خل كان اوكي كاب 5 دقيقة ترحالفو ما متقرش خافليل له بسم اب بولد منفس قدوس حد املاخ امين زخبركم دك مدهاني عالم كما يقنيكم كما يلكم بزعبا مخفال عدا بيت كريستيان بتعم صبو خيد كم زلو خنبسركم ندل እንደገና اب كبابي 167 بافريج بجمت 100 قرش مالتيو تمزجيبهم علون خوفل اللون حجي كاب 3/4 لعلي كاب تشماغل زوصو بلان بصحنا لنا مالتي كاب 3/4 لعلي بصحنا لنا قريبنا هنا مالتي قريبنا هنا كفليت غزيون يقيد يزلو لك كابلوم معلتي 4 ورح تريفنا له دحر 4 ورحي عدا ناي بيت كريستيان كاب بانك ناب ابالات بيت كريستيان نم حلالف اللوان كخوني امبار لما معلتي توم زهابكم بتعني يقنيلنا زهرهابكم كزخاخرو زدلي بزتخال متن اجباب اكفافلا كل غزي ازيوم اكاونتانت سي حواتنا اب دحريت اب طاولا سلازلو نسوم اتزبلص منغدي كتحاببركم سلازقولو كفليت انتلكمون نعوم كفلوم نا اجباب اكفافلخا نسوم كما خرخم يقوليوم تزحاش منغد مالتي ذا شجر يلن اتنايلوم معلتي امصين زلو لوم معلتي اغايش كلونايم نسخا كاب مؤمنان بيت كريستيان مالتيو بزعبازي ناي مخفال عدا ناي بيت كريستيان ملئختي كم حلال فلنايم نساتهم كا
آتو ممهر تخستي حاجوس آتو هايلي ولدو ويزورو هيوت حدقون ويزورو ألغانش تسقاين نابز مدرخ نخمسو عدمم قلم الأختي كم حلال فلنا مالتيو يقني لنا بينيدي غوركم سمع له غوركم بيت كهنات غوركم مؤمنات كم يحضركم يا بير مسكين لو الإجابير يتمسكن يكون كابز قصيلة من البات بزعبة زانا كفلت ملكت زانا مخفالت ملكت بزح كنا حسب الله زقبأنا يو بقولنا مؤمنان مخنياتو إذا جنزب زيا إذا مورجي زيا نحري نحنا كفيلنا يا نحنا نحري بمولاتنا تساتفنا أما على نحري أو علنا يا إذا بيتك سانزي قفحيو بزح وسايتات الله أبرسيو جن إذا ناي مورجيج نحنا خنق قالوا له خيلنا أبي نجارينا نمحيش لنا ويس أب مقبار نوع لنا كمي وتمزمولسو دكنا تزمصو زلو ولدو إذا عدنا إذا بيت كريستيان زي ندحر أقاليلنا لو نحنا ملو بملو قال بوزح سرح له إذا بيت كريستيان زي نابنت إذا حجي بوتاتنا ببغزيو زاخرو زلو بيت مرتي عبيو بمنقص درجة زفلت elementary school كجبر كلام عبالتاتون خجبر وسأي نزي بيت كريستيان زون بزبلة كم عبالة له زخيل activities قلتات كفتر سل زخيل عبينا غير كوينو يرأي إن نزم عبالو سلزي من أي بوزح نجرونا يكونن إذا نجرت بإذنا ببخيلتنا ببعقمنا ندري كنو في خيلنا أقبر هو عليو تقم هو عليو نزي نحسبه زلنا ورجيون كي حسبنا يو أوتوماتيك زخونة بعلو كغفل يخيلو أبو قبر ندحرو علنا يو مالتين أنا ذكرني حدا جزء من الوقت عاد سبعة زنوركم سبعة تفلتوا تقوليهم نفس محرو أبي سلوم يحدقوا زبحال عركنا نيرو أبيت مرتي فلوت لنا قرب قات أمي وفيا ندك سوا تباهيلو كاب زواو جنبار تلاقيهم ناب إمباسي أبي توبي أزنبرنا إمباسي مسيومنا إتماست باي شحن 900 كلتن أكبابي 9 كلتن 9 سلستن أكبابي حجي أبتز نبرنا يوبوت أكبابي زي حاونا زبلنا يا أبي سلام حدقو كوفي لنيرو الراي إتوفيا إذا أكل مجلس مستوعبة نتوفيا أنا خجم مرأي له بعلو والراي كندي أخذ جمرة ولو أنا بعلي ب100 قرش ب100 شح نو ب5 شح كجمرة يبل هاي قدف 5 لك يتجمر قالوا من علي ذهبوا 7 له يلومو توم سناز برو تدك شو مسالتيهم الرأي لو الرأي بأنا 100 شح قبل لنا ب100 شح جميروا حجي بزقر موكم ب100 شح نساتو نسوس جمرو كندي 100 شحات كندي 5 شحات كندي 10 3 5 3 10 10 شح وريدو
حجي انتهى خوينو كمتي وفياتات زقبرو كمتي كارتون عينت قال ملا غيرهم لنا نيرم اتهزب جن ابت 100 شحن ابت 50 شحن ايدهبن زنهابو انتايو كله ببزلو كوف جنبيرو كابتستو في جنزب اتب 50 شحن اتب 50 بعسران برن ب50 برن استوهبه يبزح كابتو بميتات استوهبه انتايو ناي كلنا تساتفون دحليسي اتزعبه جنزب كم زكب ايو حجي زغلصلنا زلو سلازي ابز زلنا حوات ابز زلنا مؤمنان كلنا ازي اجن ازي استوحديا ازي تابكس كتجمتاني اوحيدا إلنا ناي نفسنا بعلنا كابن فرد اتازلاتنا كلنا عسراتهن 50 100 عند حرب بيدنا هبنا وفينا اتي زلنا تزعنت صعرزي اب جبرخو علي خيل اتي زلنا صعنت كات زي مرجز عدا زخاني كاب بانك زبلعو حواتنا قليصمو يوم بنوح غزي انت تخدق ساعه كم ديز اكل كساره كم زمص بحصير غزي تبلنا وانت تقمو ترايو سلازخونه بخمز امثله غنتات غيرنا نزي بيت كريستيان زي عبي بوتنشال زولو ايو اب كالو خو علوم انتي اتزمص ገንዘብ حجي نحنا نزي تشفنا ايدي كالنا بتعم صبو دس يبلني كبيله كابزن لعلت له حواتي ملؤو سملكم سلام سمعكم من እግዚአብሔር አበለኝ Thank you ممر كما يوعلكم يا بير أملاكنا استمسجنا يخون متشم كمتي زرعهم سئلنا كنا تبقيسنا ذلنا زوجنا مرقش ما قال لي كنت حبابرهم سلذ حتى تناي انتهى يوم زبل زلوا كم انتهى يوم زبل زلوا انتهى يوم كابتات مجمر يا معال خصاب حجسي انتهى يوم زبل زلوا سلام انتهى يوم تبقيسهم سئل كاي كان تبقيس كبقيس خلوا سي نذ هواه زي ناي كلنا حساب قميتهم يوم تبقيسهم حج انتهى يوم زبلنا ذلوا اتحساب ناس حسابكم ديو اتنحنا نريو زلنا ناس ريخم مودو ويك حدا دينا زلنا يوم زبلنا ذلوا السخاء انتهيو وي ابز بصيحنا مچم تقند مبقسكوا ابي نيرناس ابي لنا بمسغانا يتجميرا كفلو ايكوننا نبل زلنا بمسغانا جميرو حج كن ابينا زلنا حج خنتاي نغبر اياتا تايشو سلازي تمورجيج كبحال كلوسي لعلا 10 شح اب حد ورحي نخفل نمن نخلت نجا حاده نت برينسيبل نتي اداناس قرب يقدل اتزبزحكه نتي وهابي بانكي كل غزي بانكي بخسب زلو سلازي هابنا نمسكنهم سلازي بولعناها كنستوعلي قبا امو نحنا نسخم من ابز خبص احنا وا انتي نمنتاي نبلع زينا دحنا نزا خستاي زي ايات قندر استي حجي ابز خبص احنا ابز بحاده دلنا يمزلنا زلو بحاده دلنا مو نحنا اخمتي اكلنا يتحزب متن هو بحاده دلنا اينا نبل زلنا مالتي سلاز بحاده ندحر لينا امبار بحاده نودايا رنوننو مونا نكواي ندحر يدمدم كاي زلو حجي كدمدم تخوين كاس كلها توم جمر كاون كدمدم عليك كتكورع عليك كتحبنا عليك دس ديب لنا كلنا وحدات سبعة يوم دس بلو ما ابزخ نمصخلنا تزقرم نجر فلي زقوره كلنا سلن حقوسي كلنا اخ نودو يدليل له انت يا قصري اهازات اللهم كله اهازات اللهم 300 400 بزلو 150 160 سي بخمس خندم دم ايدلنا كل خاطو قد
تشجر مالت أيقونتن كفلت مخانكم كفلت مخاننا ترادينا هنا صقم يبلع النساء قلنا بتاع دمدامسي تسمنا سباب الليستا دحارك أورقات كواي كودن صحاف زلو حجي كمبيوترايزد كواي نبار كواي حجي نحناسي أبت مودات أسنحلو يوم زلو سلازي خمتا ممهر زبلا بزحونا يكونن زلنا ندم دما ألن أنا وانت تخافي لي نبل أي تخافلنا مالت يكونن مسكرنت أي اليوم أبزز بس من حيس كاد أبز بسيحو أديتات أبديس خلنا كميدي نيرو قال كون حجينا مسينا زجمر كله سلازي حدا زمسقنا يكونن حجينا نايم ززام قدايو سلازي كل التناقر يوم تم كواس زلو تدل زلو حجي حدا نحناتهم ولدي تم أبالات تم مؤمنان قال أيكي ولد نولادو دي زبال ولد سي نولادو ندقنا هنا كل جزء نحسب زأكل كل الناس ندقي دقنا خيب زي أذي نقدفهم حج زي نمزقهم كل التدق اللونا سرح زي جمرو ثم سرح زلو زي جمرو سي أمزقي بنا يوم دون ندفقهم دلنا ناتهم مخانو دون فلت علنا my parents church ديهم زبلو ناتي church يوم زبلو زيادة كاليت النت بزلا بز حدك الله ونام قرب كخفلو خاص أكمل يبلو من بفتسم أكمل جن ردهم دلنا كابدك جن دليو حد جزي بعلنا نقافلو كفل زودي أبرحقون كهوني خوليهم كاليفورنيا خوني خوليهم أبلا زي خونو المخنيات إذا زيون نو مخنيات نتاع اللهم نحنا كنا عبلنا مالتي نخيل أيقودلنا عندنا كورونا جزي قالنا إنا نبلمبر هذا مع السال لنا كو دكنا جن يون نوز جزازي يخفلوا مخفال بزح كم زي كونا السقم تفلتوا يخوب نعام بزح كم زي كونا السومون يفلتيهم نايم ردا قدايا اتولادس نغير دو نولادو زيوم توم الصرح مالتي توم زي يصرحون كابتن هبن نهبب يفلت ناتي يبل مش ناي بوي انت خاتلو ناي ولدي بتكرسياد نو ناتوي عدين بلو عدنا ما اسدينا وصينا خاب عدنا اب عدو استقمت سبالو عدي كن بلو ناتنا اذا ناتهم بتكرسيان يمو كم تام مهر زبلا انتايو اتي بزح يكون زحتت زلو حجي اتي موسع يزدل زلو نزازمو حابيرنا نايم قصري دليلو بونتي لي سلاحقي ገንዘብ አይኮንን ዝሓቱ ዘለው ሚእትን ስሳን ኢልና ክንዓጹ ይምበር ጸገም የብልናን ሞርጌጅ ቁርብ ዓመታት ተኸደ ጸገም አይኮነ ብኻልእ ጌርካ ክፍል ከም ዝኽእል ጸገም አይኮነ ኩልና ግን ከም ስድራ ቤት ከም ሓደ ኣባል ዕዉት እኳ እዩ ስድራ ቤት እዚ እቲ ዕዉት ከዓ መወዳእትኡ ክኽእል ኣለዎ እሳያታ መልእኽቶም ካልእ የብላን እሞ ነታ ዝብልዋ ኢና ንኽነጽድቕ ወይ ከዓ ዝመስለና ምስትናቶም ከም ተሰማዕማና ንምርጋጽ እያ እምበር እስኹም ዝንገረኩም ኣይኮንኩምን እሞ የቐኒየለይ ብሩኽ ሰንበት ይግበረልና كما حديركم نايز جابير بيتسب كما يقنيكم كما يلوكم روحوا بعد مسكال كايجبرلنا نعم تاخا خمس بحنساب كلنا تحاويسنا خنوعل إز جابير نمسكنا بقدام النت نمدهنا علم كمسكنا دلي أسئلة نبوتاتنا كمخدثاتنا أحواتنا كلهم أتوها هايلي أتو خسته كل يوم يوم كنحط كذا نشتك عن إحنا هنا نايديتات كاين فلان مالتيو ما حجي عديتات حق زربا قدم حجي تعاتي كن لي تبزن دحادر كن نبوتاتنا دادقف كن صلال غير كن ناي مدهني علم كل جزي عمت تعاتي كنالو أبز بتصحنا أبوتات وين كومو إذا ناي قدم ناتاتكم إلهم ما بوتاتنا تي ناي قدم زنبرة إنا نحنا نغطلو زلنا مو بالتعمي نتنزح على فمنجست السماي نتنزل لخن كأني ملوء عنان عدمن يهبنا حجي
نحنا خا ساعة كنسعبكنا لنا كلنا اتنا يديتات زقوبة رأس نبانا خا حلف هاللو زينا مورجج حجي زول نبل زلنا نتاعو كم زبط عطو حيلنا عطو تخصتن زبلوا كل حدا يكمينا نبل زلنا مالتيو كلها ناس كنكافلو نحنا خو كخواننا بث خريستيان نايو كم زعزم عد حجي تايو ماي تشرش بلو ندحر ماي تشرش تبل كوينكا كتكافل علىك قدنت 100 قرش زي كفلكو 5 قرش زي كفلكو خنبل يبلنا ولا 10 قرش عقمنا خم تاب بايبل زلا تاخل 9 سنتيم زخفلت امور كابتم بزح زخفل يلو غيتنا يسوع كريستوس ونبتا بايبل الله من خمعه كنصعر لنا كلنا دحكاني ولا مورجج كفل امبر كمتي خبحال صنحي ناي بيت مرتي ساندي وين الله نسو تراي زي كونوين زوم دقنا مش عابيلو كم دي ريتريت قال خدو خلو زي كل سدراوين الله كافل لهم زي كل ندحرت مورجج اتنا حنا بتا خريستيان مورججنا خفيلنا قال ندقنا خاني كستاي غبرو مالتيو زي كل بس درابيت تا تشرش تخفل لهم كم تناي صعد زغبرو زلو ابكم مسكن بتصحينا ندحر كلنا تحاجاجزنا تخافيلنا مالتيو ما عجوخاتكن كمتنا نتعاطق زكالنا كمتي سلمان حوي زبلو ابت قدميت الله كحجزنا خوليهم ما نستعد نخبلي كستاجيري ثانك يو صبوا سبت كبار لنا سنيلكم سمعكم ألقاني شعبتي كان نشتغل تاناتا كتكتسلع أنا نكون كله إلى يوم بزح يبلين جن زي أتو هايلي بمنجار بتبليا كما قالت أمي نفانية بزعبا نايمورجيج عزاري بيا و بيت أملاخ داخلوا يبلون إلى هني حجنا عيد لبيتن كيفني و أدين كان تردي و خمس بلد أنا دا هبل له سكع زبل كويني حجين تايتولني أملاخ تجاهي بنلو أملاخ أدميه بنلو أملاخ منجست أمريكا يبنلو كابتي أزهبني أدايك خفلي إلى تلعيلة نعيد ما العيلة هنمالتيو حجي إذا نعي عبد سجايو سجان أملاخ زرخبني دما نقول له نخرق كساتف سلزدلي يبز مزيمو ولا نديتاتنا ولا نحواتنا ولا نبيتسبنا نانجرناون زعدا تخفلنايو نعنا برختيو مغنياتهم رأيومو كندزي جزا حزنا زين بعلهنا أواتينا بعلهنا كلنا زجبرنايو إيو نزجزا حجون تحابيرنا كم أجرنا نزعدا عدا ناخن كفل أدي كم زبلتو بيت أملاخ عدا يبلون عدا خلو يبلون إذا عدانا إيو إلى بعلان كون تلعيلا زلا نحنا كلنا كبقى نحنا نحيش أديتات اللوا كم أتات نفعات كم أزجبرامو ناتاتنا أرئينا كلنا إدنا نزرقه يزبل زلهم زابير مسكان هابين أبي أقول له نجر من قدي حنت زرس أخوالله ساخني نيزمنا أشتيا أبونا أبي أتو هايلي تنكيفوا نيرو نيزمنا أشتو حنت نجر ندكنا أنا خم أسلز جبر كون وديت تساتف الله أقول عتوين قدامي دكتور جدوان نجيرو نيرو نتاكسي كستاخ جبر مخيليو ندحر تخافي له مابزي إنكم تاكس كبلوا خليهم نخم لكم وين سيك تبلوا متخليهم نستعير السيامو at the same time كاب أخل لخنا قريم من قدي أكتوبر 28 درارنا فاندريزين لنا زي أخاني نعم لك نمسجنو حبيرنا بتمسك أليو بتخاتن كسجيفين متسألو نعم لك thank you نبالون مدهني علم أبزي زبط حنا نبحث سب درار تعمل تويت 25 قرشيات تقدمي تابتي دق سلام كزرقو حوايم بقدام يجميرنا لنا لو مدرار بحمسة بسوساي جن ب25 مس مدهني على مدرار بالطعمي دسي زبلمو نساخ يترسعو بلاسكاتي ناي لوتوري ناي يورسالم شو معلت سلا زودق اتم لوتر وسيدكم زي ما لسكم لنا خاني
ንጥርንፍ ስለ ዘለና ንሳኻ ኣይትረስዑ መተሓሳሰብ እያ ሞ ቴንክ ዩ ጽቡቕ መዓልቲ እግዚአብሔር ይባርክኩም እግዚአብሔር ይባርክኩም ዝኸበርኩም የሕዋትን ኣሓትን ብጣዕሚ የቀኒየልና ራይ ኩልኩም የቀኒየልና ዞም ኣቦታት ኣሓት ክዛረባ ከለዋሲ ኣብ ቤት ትምህርቲ ከለናሲ ኣቦ ቀሺ ዝበሰለ ድንሽ ዝተጠብሰ ዕፉን እናበልዐ እዩ ተማሂሩ ኣብ ገዝኡ ኣይወፀን ኣነ ግን ለመና ጀሚረ ነይረ ሕጂ ለመና ምጀመርኩ ይርዳእኻ ዘይፈልጣ ኣበርክት ኣቢለን ድማ ዝህባ ስለ ዝነበራ አንጊየ ተሲአ ኸይደ ካልኦት ከይቅድሙን ኢለ ናብኣተን ብፅሕ ብፅሕ ብል ነይረ እሞ ቅልቅል ዝብሉ ዘለው ዘመሓትናሲ ተውሃቦ ወሃቦ ስለ ዝኾንኩም ኢኹም እምበሪ ተዘይትህቡሲ ኣይምመፅኹም ነይሮም ክብል ኢለ እሞ ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ናይ ብሓቂ ናይዚ ቤተ ክርስቲያን ዚ ኣባላት ናይዚ ቤተ ክርስቲያን ዚ ኣገልገልቲ ናይዚ ቤተ ክርስቲያን ዚ ኣካል ምዃንና ንመድሃኒ ዓለም ነመስግኖ ደስ ድማ ይብለና ምክንያቱ ኩሉ ግዜ ኣብዚ መፂኻ ተሓጒሽካ ዝሓሰትካዮ ረኺብካ ትደልዮ ተቐቢልካ ኢኻ እትኸይድ እሞ እዞም ኣሕዋትና ክዛረብዎ ዝፀንሑ ኩሉ ትገብርዎ ኣለኹም ዘይትገብሩ ኣይኮንኩምን ንመዘኻኸሪ እዮም መፂኦም ዘለው እሞ ከምቲ ክበሃለና ዝፀንሐ ድማ ኣምላኽ ሕጉስ ወሃቢ እዩ ዝፈቱ ኩሉ ድማ ብልቡ ዝሓለኖ ይሃብ ኣምላኽ ሕጉስ ወሃቢ እዩ ዝፈቱ እቲ ኩሉ ንህቦ እንዳተሓጐስና ንህብ ኣለና እሞ ነዘን ቀሪበን ዘለዋ ኣነ ዕዳኤን ኣይብልን እየ በረኸት እየን እድብል ዕዳ ካፍሉና ዘይኮኑ ዝብሉ ዘለው ዘምሓትና በረኸት ተኻፈሉ ንዑ እዮም ዝብሉና ዘለው ምክንያቱ ንኣምላኽ ሂብካ ዝያዳ ኢኻ ትቕበል ብዓንተውኡ ኸናይ መን ድዩ እንታይ ኢሉ ቅዱስ ዳዊት ኣብ መጽሐፍ ቀዳማይ ዜና መዋዕል ምዕራፍ 29 ቁፅሪ 14 ደይካብቲ ዝሃብካና ካብ ኢድካ ተቐበልናዮ መሊስና ኢና ንህበካ ዘለና ኢሉ እሞ ነቲ ወሃቢ ኢና ንህቦ ዘለና ተቐቢልና ኢና ድማ ንመልሰሉ ዘለና እሞ ኣጀኹም እዘን ተባሂለን ዘለዋ ኩለና ኢደ ኢድካ ኢልና ናይ ዝበረኸት እዚ ተኻፈልቲ ኮይና ካልእ ድማ ክንዓቢ ካልእ ክንሰርሕ ድማ እግዚኣብሔር ተኣምር ከሪአና እሞ ንኹልኹም ጊዜኹም ይባርኽ ጉልበትኩም የጽንዕ ትሕዝቶኹም ድማ ይባርኽ ርሑስ በዓል መስቀል እግበረልና ራይ እሞ ብጸሎት ክንዓፁ ኩልና ሓፍ ንበል ኣንኑ ኣረስቲክሙ ቅድመ እግዚአብሔር ኣምላክነ በይደ ቀቡል ካህን ከመ ይባርክሙ አሜን እግዚአብሔር ይባርከን ወይስሃለን ኦ እግዚኦ አድህን ህዝበከ ወባርክ ርስተከ ኦ እግዚኦ
أدهن حزبك وبارك رزقك أو اغزيو أدهن حزبك وبارك رزقك رأيهم واللهم اسك العالم وأكبا لبيت كريستيانك قدس انت أتريك وبيزوكا بدمو قبول واحد ولك اغزينا وأملاكنا ومدعينا يسوس كريستوس وصوايك تكون ማሂደረ ለምእመናን ንጹሐን ዘመን ቅዱስ ለሕዝብ ወማሂደረ ትኩን እለ መጻይክሙ ወለ ተጋባይክሙ ወለ ጸለይክሙ ሰዛቲ ቅድስት ቤተ ክርስቲያን እለ በላይክሙ ስጋሁ ቅዱሰ ወለ ሰተይክሙ ደሞ ክቡረ ለእግዚእነ ኢየሱስ ክርስቶስ ይስረይ ለክሙ ኃጢአትክሙ ዘገበርክሙ እመሂ وزجبركمو مهي بايمرو أو بأي عمرو بزحلف يماركمو بزي مسي كبكمو بنت سجاهو سجا ملكوت بنت دمو دمهج وسرعات اجزينا يسوع كريستوس ولا اجزابيه سباوت ولد مريم نسيت بدنقلنا لنا وبدنقلنا سجايتم العالم عالم نبال عشر دخلت جيزيك زيو مهرنا كريستوس مهرنكس زيو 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 مهرنكس كريستوس كما هو بنت اجزيتنا مريم مهرنا كريستوس مريم مهرنا كريستوس بنت اجزيتنا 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 مريم مهرنا كريستوس እግዚአብሔር مثل كلكم مثل እግዚአብሔር ንባሮት ካብ ሰላም ባረኸና ዝተቐበልካዮ ስጋን ደምን ሕድገት ሓጢአት ይኹነና ኩሉ ሓይል መንፈስ ክንረግስ سلطان أبنا معرز ملأت برخات كسير كان عن بلونا أب كل كفر أرحقنا أب كل مقبر ستنايكات أمبرنا قدوس قوم قبور ذهبنا بروخيوس أقانا ساينا ويودركبنا بعد مسكلو ليسوس كريستوس شياك نعمت نسيان زي منفس قدوس بسلام ቅዱስ እግዚአብሔር አምላኽና ካብ ቤትና ሙፃና ናብ ዝናብ ቅዱስ ፈተኻ ምእታውና ከም ወትሩ ሰላም ገርካልና እኻሞ ካብዚ ምውፃእና ነናብ ቤትና ምኻድና ድማ ከምቲ ቅድሚ ሕጂ ዘፅለልካና ሕጂ እውን ሓሊኻ ኣፅሊልካ መገድና መገዲ ድሓን መገዲ ሰላም ግበረልና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ኣምላኽና ከም ቃልካ ሓጢአትና ደምሲሱ ኣብ የማንካ ዘቐምጥ መወዳእታና ዘጸብቕ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ነዚ ሂብካና ዘለኻ ዘመን ኣምላኽና ናባኻ ክንቀርበሉ መገዲ ንስሓ ክንሕዘሉ ናብ ቅዱስ መኣድኻ ድማ ክንሳተፈሉ እስኻ ሓግዘና እስኻ ፈቒድካልና ኢኻ እሞ ንሕና ፈቓደኛታት ኮይንና እዚ ዓመት እዚ ኣምላኽና ፈቓድና ዘይኮነ ፈቓድካ ድሌትና ዘይኮነ ድሌትካ ሓሳብና ዘይኮነ ድማ ሓሳብካ እነተግብረሉን እንፍጽመሉን ዓመት ግበረልና ጋሪድና ዘሎ ድማ ብመስቀልካ ገኒሕኻ ቀንጥጠልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ሰላም ሃበና ኣውደ ዓመትና ባርኸልና ቀድሰልና ዓይነ ልቡናና ዝበርሃሉ ግብር መስቀል እንገብረሉ መመስቀልና ጸርና ድማ ናትካ ሰዓብቲ ናትካ ገልገልቲ እንኾነሉ ግበረልና ቅዱስ እግዚአብሔር ኣምላኽና እዚ ኣብ መንጎ ኣሕዋትና ዘሎ ደም ፍሳስ ድማ ደም ዘፍስስ ዲያብሎስ እሞ
بمسكالك جنحلنا نحد حدهم دم كفاسس وزي كونس نحد حدهم كوادق وزي كونس زودق أحوام كل علو زتسأجى مخردو نزدخ محيل خانو شنكل كل نزبل دما مركوس كوينم نحد حدهم جابير أملاخنا بمتحللاي بفقري بسلام كنا بروح جو النسخة ناي سلام ناي فقر أملاخي خامو نسخة حشيخ بلهم لآخر اللي حما أزقبر أملاخنا ديابلوس رحمه نحما أزمكر أرحيكا صبوق زمخرو زآليو زحبحبو أقلقلتن عبيتن مرحتن كتبنا دمان لمنا كالنا نتم كلهم أملاخنا بسورم بجهدن بزحن وحدن ما بقام تسكيمهم زمت كلهم كاب قربا دما سخاسماتهم تفلطم يخمو أبزي نسأجان برخات نعدما نتعنا أب سماي دما نصدقن مكسة سماي قصر اللهم نزبيت زي أبز خبصح كلهم أبوتات عديتات أحوات حات بجنزبهم بجزيهم بقلباتهم بفلتاتهم بحسابهم بكلو زيابير أملاخنا زقبر ودما أب عند ورقها صحاف اللهم أبزي نسقا وامزحلو ننبسم دما مودعتا أصبقو قص كامر أي قبر اللهم زحجي خزرب سنح دما أملاخنا كلو ناتكا إمو نتخلو تمدي بزلخ نقبر دما حيلها بنا كألات عدلنا كابت ذهب كاننا خم قدمنا خنهب دما سقا خاب زحلنا قدس جابير أملاخنا أب حمام نزلو بصلاة ذكرنا زبلنا بعين محرت كات أمثلنا أب حزن زلو أصانا نعلنا درار لسئنام تأميم زلو دم أملاخنا السخا ناي برخات أملاخي خم إدكا إد برخات زرق حلهم مقاوح أب أقارهم سنسلات أب أداوم أب قدا قدي أب بيت ما أسر تنزلو أب كل خرنعات علم دما مقاوحهم سيركا سنسلتهم بتيكا حركتو أمسل كلهم أسرات دمان لمنا كالنا زس أبابهم زس ألمتهم دما أبرهلهم زولدنا يوم كلهم أملاخنا باريكا قديس كانت كاغركاي عبيلنا بولدهم زقهايو يحق سلنا كله زولد دما إجابير أملاخنا بولدو كحقوسنات كافقاد خنلنا أوفر زلو دحاني اتولنا أما قشا زلو دما دحان ملسلنا نبساتا أقرتكواي ماتيك قبر إجابير قبر تشروش جدانا مريم تكلا أب بركة أب دانيال ولد جبريل قبر مسكال هايلا مريم ولد صيون أبرها صيون ولد سنبات ولد جبريل ولد تنساء ولد كرساس ولد هايمانوت نفس كلهم سماتات إرترانا نفس عرفتها بلنا كم تنهوريات زمهار كيوم أب سمايات تنبر ربنا نبلنا نسوع كلنا سمكاي قدس من قصغات مسا فاركا خمتا بسماي كم دمام دريخون نعلات انجرانا لما هبنا احنا نزبدلنا بدلهم كم زحدقنا لهم بدلنا نأوسانا ندقلنا أبفو أدحنا ننبر فتنا يتأتونا من قصنا حيلين كبر نزل على مناتك إما أمين وقزتي يا مريم بنا قدس جبريل ملا سلام تا سلام لك له حلنا خدن قليخي بسقاخون دنقليخي عدي جابي هرصبات كويتا سراوي سلام لك له يسخيك أبان السبرختي خي فركر سخون برخيو أملتت أقا جابي هر مساخيو وفستي دسي بالكي حتياتنا أخسر يلنا نفتو ودخي يسوس كرسوس منتانا محرات لمن لنا آمين سمعت هلا سمعت هلا بيتروس سمعت هلا